ሰመረ። ሰላም ተኸታተልቲ ሲነማ ሰመረ፣ ከመይ ኣለኹም? ኣቐዲምና ኣብ ዘለኹምዎ ሰላምን ጥዕናን እናተመነና፣ መደባትና ትከታተልዎ ክትህልዉ ድማ ተስፋ እናገበርና፣ ኣብ ዝሓለፈ መደብና ንታሪኽ ቃልሲ ህዝቢ ኤርትራ ካብ ባሕሪ ብጭልፋ ዝድህስስ ምስ ዝተፈላለዩ ጀጋኑ ተቓለስቲ ዕላል ተመክሮ ክነቕርበልኩም ከም ዝቐነና ዝፍለጥ እዩ። ንሎሚ ድማ ሓደ ዕዱም ጋሻ ሒዝናልኩም መጺና ኣለና። ንምክትታልኩም ብኽብሪ ንዕድም። ኣቐዲመ ዕላል ተመክሮኻ ኣብ ግዜ ቃልሲ ንምምጻእ ናጽነት ክተካፍለና ፍቓደኛ ስለ ዝኾንካ ከመስግነካ ይፈቱ። ከመይ ኣለኻ? መስገን ነው። ጥዕና ከመይ ኣሎ? መስገን ነው። ኩሉ መስገን፣ መስገን ናይ ኣምላኽ ኢና መስገን ነው ንብል። ጽቡቕ፣ ጽቡቕ። ጽቡቕ። መስገን እያ ጽቡቕቲ። ከምዚ ክብሎ ዝጸናሕኩ፣ ዕላል ተመክሮ ናይ ታሪኽ ኢኻ ከተዕልለና፣ ኣብ ግዜ ቃልሲ ንምምጻእ ናጽነት ዝነበረ ጉዕዞኻ ማለት እዩ። መእተዊ ክኾነና ስምካ ከተላለየና። ሃይለ ተኸስተ ኣውዓሎም። ሕራይ፣ ገዲም ተጋዳላይ ሃይለ ተኸስተ፣ ከመይ እዩ ነይሩ እስከ ኣሰላልፋኻ ናብ ሜዳ? ብኸመይ እውን ናይ ምቅላስ ሓዲርካ? ምቅላስና ወኒ ዝሓደረና ኣብዚ ስለ ዝነበሩ ብጾትና። በስ ጀማሂር ህዝቢ ብኡ ሕጂ ኸዓ ክኸዱ ክመፁ ንሕና ኣምሳም ንርከብ ስለ ዘለና እቲ ቃልሲ እንታይ ከም ዝኾነ ብመሰረቱ ንፈልጦ ኢና። በርከ ካብ ቅድም ሕዞም ተጋድሎ ሓርነት ነይራ። ድሕሪ ክንደይ ከዓ ሻዕብያ መፅያ። በዚ ተቐላቒላ። ኣብዚ ተቐላቐላት ከዓ 73 ዘላ። 73 እዎ። 73 ገላ። እዚ ደኣ ዝኸድሉ 73። ሕጂ ብድሕሪኡ ኣብ ትምህርቲ ከለና በዚ ከዓ ምስኦም ተብሰ ዘበልና ኣነ ሕጂ ኣብታ ትምህርቲ እንዳተምሃርኩ እቲ ስምዒት ኣብ ገድሊ ጥራይ፣ ገድሊ ጥራይ ኢና ሓሳብ ዓሰብና። እዎ፣ እዎ። ኦኬ። እቲ ትምህርቲ ማሕለፍና ትኸሉ፣ ግን ህይወት ናይቲ ጸላኢ ኣብ ሕማቕ ደረጃ እዩ ነይሩ። ኣብ ሕማቕ ደረጃ እዩ። ሰብ ይቐትል፣ ይእሰር፣ የብል። ንዓና ኸዓ ብዝያዳ ትካቦ ኣብ ባሕሪ ዝዓበየ፣ ናይ ሙሉእ ነዚ ከባቢ ስልጣን ሂቦሞ በይኑ እዩ ዝጓዓዝ ነይሩ። እዎ። በዚኣ ኣብለካ፣ ዋላ ባሕሪ ሒዞም ዝኣቱ። ታሪኽ ገለጽኩልኪ፣ ኣብ ናትካ ተሓንታ፣ ዋላ ና በዓል ወዲ ሃብተጽዮን፣ እሱ ወይ ሒዝዎም መፅኡ፣ ክውል ኢሎም ደርብዮም። እዎ። ኣብዚ ኸዓ ብምሉእ እሱ ሒዝዎም ዝመፅእ ነይሩ። ሕጂ እታ ኩነታት ከም ዘለካ ዘለኩም ሰብ በልና፣ ረኽበና ኣሽኮዐና። ረኽበና፣ ኣብዚኣ ግን ኣሰንጊዕና ነበረ። ኣብዛ ዝበልኩ እዛ ነኽርያ። እዎ። ርኢናዮ፣ ሓብኣዩ፣ ቅልቅል ምሰለ፣ እዚኣ ሽጉጥ ኣላቶ፣ እዚኣ ካብ ቦተይ ዘሎ፣ ንፅርፊቶ እውን፣ እንታይ ንግበር? ንመለስ፣ ኣይንምለስና፣ ናዕዳ። ናይ ንወንጭፍ። ተወንጭፍና፣ ከምዛ ናሽግሌት ተቃቂምና፣ ትምህርትና። እታ ጉዳይ ተሳሊጣ፣ ተኸይድና ተኸል። ብድሕሪኡ ሕጂ፣ እንታይ ንግበር? ካብ ኣቦታትና፣ ኣዴታትና ኣብዚ ተቐቲሎም ዝብሉና፣ ኪድ። ንውፃእ። ንውፃእ። ኣብዚኣ ሸውዓተ ኮይና፣ ኣብዛ መቃብር እዚኣ። ተማኺርና፣ ወልደማርያም ምሳይ ወፂኣ። ወልደማርያም ፀጋይ። እወ። እዚ ኣብዚኣ ምሳይ ተማኺሩ። ንኺድ፣ ንኺድ። ሓደ ጥራይ ተሪፉና። ካብዚኣ ድርፎ፣ ድርፎ ይረኽብናዮም፣ ነዚኦም ከይረኽብናዮም፣ ጠዋል ሕጂ ንመልስ ርእሲ ዓዲ፣ ካብ ርእሲ ዓዲ ከምዛ ዝበልኩኻ ብሓባራ። ክንደይ ሰባት ነይርኩም? ንሕና ሸውዓተ ኢና። ሸውዓተ። ሸውዓተ ኢና። ደቂ ዓዲ ንፋስ ግን ብውሑድ ኣነ መስካይ ብል እምበር 72 ብሓንሳብ እዮም ወፂና። ኣብታ ኣብኡ ዝበፅሓና ዳርጋ 72፣ 71 ወፂና። ብሓንሳብ? ብሓንሳብ። ሓደ ተረፍ ከዓ ደየለ። ወይ ዝወድእ ከዓ ደየለ። እዚ ሽግር ሕጂ ወዲ ኣፈወርቂ፣ ኣግማልናን ቁጠባዊ ትሕዝቶናን ብዓቕምናን 800 ኢና ተበጊስና። ኣብ መንጎ ቁሩብ ረኺብና ናይ ዝነበራና ናይ ብርኩታት ናይ ገለ እንደገና ኣብቲ መንጎ ከዓ ሓዲርና ውዒልና ከዓ ቁሩብ ተኻትሎ ረኺብና፣ ሓኖኽ ገይሮምልና። ኣብ መጨረሻ ግን ለይትን መዓልትን ክንከይድ፣ ሳርዳር ኣግማሉ ሒዙ ካልእ መገዱ ተኪኣ ከዓ ምድሓር። እዚ እንታይ ነይሩ ሕጂ? በዚ ኣምሓሩ፣ እዚ ንቀራ ዝኸዳ፣ በዚ ከዓ ተጋዳላይ ሓርነት ዘሎ ከዓ ከምዚኣ መቐርቀሪ ኢኻ ትኣቱ። ከመይ ገይሮም እቶም ተጋድሎ ከመይ ገይሮም ክምልሱና ጥራዮም። እንታይ እዮም? ሓንቲ መስርዕ እታ ንዓና ምሳና ተወለደት ሓንቲ መስርዕ። መን መሪሕዋ ከዓ ተኪኤ። እዚ ፈልፈል ፈልፈል፣ ኣብ መጨረሽታ ግን ከምዛ ዝብል ከለኹ ኣብቲ ጉላጉል ምስ በጻሕና፣ ተኻልቶ ተረኺቡ፣ እዚ እኽሊ ተረኺቡ፣ ነዚ እኽሊ ሓሓሽኻ ጉተሞ፣ ሓሓሽኻ ጉተሞ። ኣነ ሕጂ ዝዝከረኒ ሓንቲ ካብኡ ይበላዕኹም። ራሻይዳ ረኺበ፣ ባይነይ ተፈንጪለ ነረ ንቅድሚት ራሻይዳ ረኺበ፣ ርኢ ተበልኳ፣ ክልተ ኣንስቲ ከምዚኣ ኢለን። ማይ ሓረግ መሊኣ። ላይ፣ ቋንቋኻ ይፈልጥኒ። በቲ ኸዓ እኽሊ ርኢ ተበልኮ ኸዓ እኽሊ። ኦ፣ እዚአን እኽሊ ረኺበ ኣለኹ ሕጂ። ካብዘን ማሸላ ኣየተንኮልኩን። እዘን ማሸላ ኣብዛ ነፀላ ቁፅር ኣቢለ ብለን ጉሰመን። ጎሲመን፣ ጎሲመን። ብጥሪኡ? ወላ፣ ዝተረኽብ ክላ ከመይ ደሊ መግቢ እንድዩ። እዋ። ብጥሪኡ። ጎሲመ፣ ጎሲመ፣ ሕጂ እንታይ ሓስብካ? ነዞም ደቂ ዓዲ ገለ ህብህብ ከብሎ። ምሳይ ኣለካ ከምዚ ናይ ተጋድሎ። እዋ። ኣነ ረኺበ እሞ፣ እታ ምሳይ ዘላ ተደኸመት፣ ከቀቅለክዎም ኢለ። ነቲ ሓደ እሞ፣ ነቲ ሓደ ከይርከብካ እየ። ነቲ ሓደ እሞ፣ ነቲ ሓደ እሞ። ጭው ጭው እንዳልኩ፣ ዲርባቡ። ኣብ ዲርባቡ ሰለይ እንዳሉ ሳርዳር ድዩ ገላግላኹም እቲ ሩዝ ድለ እቲ ገዛ ማይ ብኸምዚ ኣቲናያ። ኩላ ሰብ። ጥሜ። ብስሚ፣ ጥሜት ግደፊ፣ ብስሚ፣ ከምዚኣ። ሰብ፣ ክንድዚ እንታይ ኢኻ ትብል? ፋይል ትሪኦ? ሰብ ተሰኪሞም እዮም ዝመፅኡ። ኣይገድፍዎን እዮም። ተሰኪሞም፣ ተሰኪሞም። ምስ ንሕና፣ ናይ ወትሪኣ ሰብ ኣይገድፉን እዮም። ተሰብ እኳ ክህልዉ ክእሉ እዮም። እንታይ? ኣብ ድርባ ምስ ኣተና ግን ናይ ሳርዳር ድየን መፂአናና፣ በቲ ድየን መፂኦምና፣ ነቲ እኽሊ ከማን፣ ነቲ እንጀራ ከማን ኣጥብና። ነይሩ ከምዚ ማይ ተኸትሉ ዶ፣ ሓጋር ጨው ኢኸምና። ሕፍን ምስ በልና፣ በጥ፣ ካብኣ ሽዑ ምስ በላዕና ደሓን ኮይና፣ ተጓዓዝና ብሌቓት። ኣቲኹም። ካብኣ ንብሌቓት ዳርጋ 3 ሰዓት ድያ 4 ሰዓት እያ እታ መገዲ ኣቲናያ። ኣብ ብሌቓት ከዓ ፅንሕ፣ ትመፃና ከዓ ተኻትሎ ከዓ እንታይ ድመስለካ ካልእ ከምቲ ኩነታት ርሻን ኮይኑ ዝስምዓካ፣ ኣብ ሓንጎልካ ገለ ትኸዱ። ርኢ ተበልካ ጎቦ፣ በዚ ተረእኻ ጎቦ፣ በዚ ተረእኻ ዓዳ ከክምዚኣ ኮነ፣ ውዳእ። እንታይ ደኣ ርኢ ትብል? ክትበልዕ ምስ ተመልካ፣ ብተኻትሎ ተበሊዑ እዩ። ብቁንቁን ተበሊዑ። ርኢ ትበልካ ትበልዕ ባለ፣ ዋ፣ ዋ። ከይፈተኻ ለሚንናዮ። ለሚንናዮ። መጀመርያ ኩሉ ሰብ ሓሚሙ። እዋ። ብድሕሪ እውን ከይፈተኻ በላዕዮ። 3 ወርሒ ኢና ተዓሊምና። ከመይ ነይሩ ታዕሊም? ምስቲ ጥሜት፣ ምስቲ ጽምኢ ከመይ ጌርኩም ክኢልኩሞ? ኣይፈልጠካን እዩ ናይ ታዕሊም። ፍጹም። ሽዑ ደኣ መቑነን ነፈርካ ነቲ ክንዲ ጎቦ ክኸውን እኳ እዩ ዘሎ፣ እቲ መሸላ ቁንቁን እዩ። እታ ስሉ ብናቐስ ኩሉ ተኸልሎ እዩ። ግን ምሉእ እቲ ክትስንክቶ፣ በቶም ትስንክቶ ዝኣርእዮምና እምኒ ክንዲ ዝኸውን ተምጽእ። ወይ ኻ ትስንከት እምኒ። ትርጉድጎ፣ ትስንክት፣ ገሊኡ ዝላዕ፣ ገሊኡ ተኸትሎ ክኸውን። ሰንኪትካ ሸፍትፍት ኣቢልካ ጨፍካ ጌርካ ምብላዕ። ለሚንናዮ። ለሚንና ኻ 3 ወርሒ ተዓሊምና። ድሕሪ 3 ወርሒ ንዓና ኣርባዕተ እንተ ሓሙሽተ ጋንታታት እየን ጸኒሐን። ወዲ ኣፈወርቂ ብጣዕሚ ነይሩ። ፋዕ ነይሩ። ሓንቲ ዜሮ ነይራ፣ ሓንቲ ቀጣን ነይራ፣ ሓንቲ በቲ ነይራ፣ ሓሙሽተ፣ ሓንቲ በዓል ልዑል ነበረ፣ ሓንቲ ብረውን ኣብ ሓንቲ ጎቦ ኮይና ዲባ ነሩ። እቲ ገለ ነፋሪት ዝተመጻሲ፣ ነፈርቲ እኳ ይመጻ ነይሩ። ገለ ዝተመጻሲ ሓንቲ ብራውን ነይራ። ሓሙሽተ ጋንታ ነይራ። ኣብዘን ሓሙሽተ ጋንታ ምስ 3 ወርሒ ምስ ተማሃርና፣ ሓሙሽተ ሓይሊ ቁምና። ሓሙሽተ ሓይሊ ሕጂ በቲ እተን ጋንታታት ጋዕ ቀርፍራ፣ እተን ሓሙሽተ ሓይሊ ኣብ ኩሉ ፋሕ ኢለን። ሕጂ ንሕና ኣብ ዜሮ ነርና። ካብ ዜሮ ኣጋጣሚ እቲ ሓይሊ ኮፍ ኢልና ንዜሮ ኢና ንበጽሕ ነርና። ዜሮ ኣብ ናይ መራኸቢ ሬድዮ። በቃ ብገመድ ዝወፅእ ንኾንካ ከይድ ትመፅእ። ካብኣ ግን ክንንቀሳቐስ ሓማስ ስለ ዝነበረቶ ከባቢ ናቕፋ ሓንቲ ሓይሊ ኮይንና። ሓንቲ ሓይሊ ኮይንና ግን እስካዕ ናሮ ወሪድና እቲ ኩነታት ክንብል ኢና። ኣብኡ ከዓ ኣብ ናሮ ምስ ወረድና ከዓ ተፃባኢ ረኺብና ምስ ጀብሃ። እዋ። እዋ። ጀብሃ ተፃቢኦምኹም ሽዑ? ጀብሃ ንኩላ ዓራግ ዘሎ፣ ናቕፋ ዘሎ፣ ገለ ግደፍ እያ፣ ፈለቕለቕ ትብል። ሓንቲ ሓይሊ ኢና ወፂና። ካብቲ ሓንቲ ሓይሊ ዘደነና፣ ሓንቲ ሓይሊ ሕጂ ኣጋጣሚ ተኻትሎ ንፈተና እያ ተበጊስና። ሕጂ ናቕፋ ኣብል ኣቢልና፣ እዛ ኣብዚ ወገን ተኺልና ናሮ ወሪድና። ኣብኣ ሕጂ ውረድ ምሰልና፣ ሰራዊት መዓስ ፀሓና፣ ናይ ተጋድሎ ሓርነት ኤርትራ፣ ንሕና ሓንቲ ሓይሊ ኢና። እዋ። ኣጆኹም ዛምከይ፣ ነዚአን ምዃና ሰሚና፣ መራሒ ሓይልና እዩ። ዋ፣ ኣጆኹም። ጥራሕ ኣሳይ ሓዙ። ኣብ መንጎና ሕጂ ኲናት ከይከውን፣ እቲ ህዝቢ ባዕሉ እዋ። ኣብ መንጎ ኣቱ። እቲ ህዝቢ ኣብ መንጎኹም ኣትዩ። ኣብ መንጎ ኣቱ። ኲናት ኣየድልየናን እዩ ተባሂሉ ኣብ መንጎና ኣቱ፣ ንሕና ንምለስ። ተመለሱ ኢሎምና፣ ተኸድና ኣብታ ዝነበርናዮ ዜሮ። ካብታ ዝነበሮ ኣዋርሕ ኮይኑ፣ ዕለቱ ግን ክብላል ከይደልኒ፣ ዝክረን ከማን፣ ድሕሪ ነዊሕ ግዜ ሓያል ምስ ገበርና፣ ሱዳን ዝመፀ፣ በቲ ዝመፀ፣ በቲ ዝመፀ፣ እንታይ ኮነ? ብዝሒ። ወሲኽኩም ቁፅሪ። ወሲኽና። ዋ። ንሕና 301፣ 603 ብምሉኣ እዚኦም ተኺልና ንናቕፋ። በጥልታት፣ ሓንቲ ንበጥል ንወፅያ። ሓንቲ ካልእ ናይ ከቢድ ብረት ድዩ ገለ ከዓ ኣውፂኦም። ንሕና ግን ተኺልና 301፣ 600 ተኸልን ናቕፋ ኢና ተኺልና። ሕጂ በዚ ዓታክ ናቕፋ ግደፍዮ። ቁፅሪ የብሎም፣ በልዑ ሰትዩ ካሉ ኣብ ጀብሃ እያ። ኣየበልናዮምን። ኣብታ ግዜ እቲኣ ግን እንታይ ነይራ? ስሙር ግንባር ትብል ሜላ ዘብዛ ግንባር ዳርጋ ብሓባር ክንሃርም ዝብል ደረጃ ስለ ዝተበገሰት ስቕ ኢሎም ኣሕሊፎምና። እሶም ከዓ ተኸሉ። ግን ኣብኣ ምስ መፀና ፅንቅቕ ኢሎም ሳሩ ኣብ ካልኦም ኮይኖም ናቕፋ። ናቕፋ ግደፎም። ድሕሪ ቁሩብ ግዜ ሽዑ ናቕፋ በውልዕን በግራብኒ ታህሳስኒ ኣይረአን ነይሩ። እዘን ተኸትሎ፣ እዘን ሰሳሓት ብልዮ፣ እዘን ካልኦት ቁፅሪ ይብለኒ። ሕጂ ንሕና ቀለም ምስ ተኣና ንዓና ኣውዲቑ ትብለኒ ነይሩ። ካብኡ ሓምል ሓማ መዓት ንሓምል፣ ክልተ ቅጫ፣ ሰለስተ ቅጫ ጌርና ሓምል ሓሚልና፣ እዞም ሰብ ገጠር ኣብኡ ኢና ንበልዕ ነርና። እዋ። ድሕሪ ውስን ግዜ ተፀኒዓ ሽዑ ኣቲናያ ናቕፋ። ናቕፋ ኣቲናያ። ናህና ገንዳ እኳ ንዓንዳ ዓሊሕጎ ኣቲናያ። ኣፀናሕናን ዓሊሕጎ ክዱ። ዓሊሕጎ እቲ ኣምባሰን ነበረ፣ እቲ ኣመሓዳሪ እዩ። ወሲዶሞ ፀኒሖምና፣ እንደገና ተመሊስና ኣብታ ቦታ ኣኸቢብና 6 ወርሒ። ብምንታይ ንቕልባ መስለኪ? ብኸረንቲ ሳ ኮይነን። እዋ። ተዓጊተን እየን። ብፍዓበት ከዓ ተዓጊተን እየን። እሰን ሕጂ ብዘን ካምቤራ ነራ ተተሰኪማ ጥራይ 6 ወርሒ ናባና ክወረድ ከሎ ቀለብና እዩ። 6 ወርሒ ንኣቱ ግን ናይ ብሓቂ ኣብኡ ማሞ ሰብኣይ እዩ። ከም ሓቂ ኣነ ካብ ኢትዮጵያ ተዋጊእና እዩ። እዚ ተቆሪጹ ከሎ፣ ሓንቲ ኢዱ ተቆሪጹ ከሎ፣ በቃ፣ ተሓኪሞም ከዓ ተዋጊአና። ኣብ መጨረሽታ ከዓ ናይ ወታደር ናይ ኢትዮጵያ ድዩ? ሄቦ። እወ። ካየጀጅዉ፣ ካየብሉ ባዕሉ ኩሎም ዝሓድር። በቃ፣ ሕጂ ከምዛ ዝብለክ ዘለኹ ተዋጊእና። እዚ ንኻልእ ኢትዮጵያ ልዕሊ ማሞ ሰሪሑ እሲ፣ እቲ ኣብኡ ነበረ ኮሎኔል ልዕሊኡ የለን እየ ዝብላ። ኣብ መጨረሽታ ከኣ ነብሲ ትትህዋ፣ በቃ፣ ከይዱ። ሕጂ እሳተን፣ ጻዕዳ ወረቐት በረኸ ጻዕዳ ምስ ወጸና፣ ሓንቲ ካብ እንዲሁ መጺኣትና፣ ሓንቲ ወጸና፣ ምስኣ ተሓዋዊስና ወጺኣ። ኣይጸናሕናን ከኣ እሱ። ገለ ጥሒሰን ካን ከደን እምበር ውሑዳት እየን፣ ዳርጋ 50 60 ክኾና እየን ዝመጽአን። ቀደሙን ኢሎምና ክኾን ንዓና ካብ ናቕፋ በቃ ዓሽርም ገሊአን ኣብ ሕደ ዓጊቶመን። ርግጨደም ኩለን። ንሕና 10 ነርና። 10 ኣቢልና። ኣብ መጀመርያ እተን እንዳኸዱ ምስ ኣርገፉናል ርግጨና ከይደን። ካንዛ ክትቅይር፣ እተን ቀዳሞት ብምልኣተን ይመታ እየን። ኣኸለ። ካብ ጽርግያ እኮ እየን ርግጨና ከዛ። ካብኣ እንደገና ኸዓ በቃ ርግጨና ንኸይደን። ከምዛ ዝብለኪ ዘለኹ 10 ዳርጋ ዘይቁጽረን ሰብ እታ ርግጨና ከይደን። ተንካል ተሪፉና። እተን ቀዳሞት ዝመጻ ደገ፣ እተን ድሕሪ ኢለን ካዛ ክትቅይር ርግጨና ከይደን። ውስናት ኣይተን ብዝኾነ። ካብኡ ጸናሕና። ኣነ ናቕፋ ኣይተሃረምኩ። ሓቂ ሓይሽ። ኣብ ዓረት ቁሩብ ህንጻት ተገይረታ ብምሸት ሽዑ መሪጽካ ነይሩ። ምርጫ፣ ብምርጫ ንኸም ደላይ ኣትዩ ነይሩ። እወ። ተመሪጽካ፣ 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 ድልድልቲ ሰብ ብለይቲ ኣቲና። ንሕና ትኽ ኢልና ዓሊ እብራሂም ሒዝና ትኽ ኢልና ከተማ ኣቲና። ብጎልጎል። ግን ጠፊኡ እታ ኩነታት ሳይታ ክብላቶ እምበር ብኣኣ እያ ትእተን እያ ነይራ። ብዝኾነ ግን ንሳ ኮናቶም እያ። ኣቲና ተረእኻ እሱ ኣብቲ ጎልጎል ኩሉ ጥራይ ጉድጓድ እዩ። ጉድጓድ። ደረእኻ ጉድጓድ ዘሰራ፣ ጉድጓድ ዘሰራ እዩ። ኣብዛ ትብል በታ ሃረምካ። ወደ ጉድ እቲ ጎልጎል ኣብ ታሕቲ ከምዚኣ ግዳህርመካ ስኻ። ዘይተኣስር ትኾን። ብዝኾነ መስዋእቲ ከፊልና። ዝኹሉ ከፊልና፣ መስዋእቲ ከፊልና። ዝወፀ ኣነ እዚኣ ሽዑ ትስበር። ኢድካ። የላን ምሳይ በይነይ ተሪፉ ወይለ ተኸስታይ ከላበል ካብዚኦም ዝሓዛኒ እዛ ኸዓ ላውንቸር ዝበሃል ሓፃር ኣላ። ላውንቸር ከዓ ኣብታ ቅድመይ ከዓ ተኮሰን ካብ ላውንቸር ካብ ኣብዚኣ ኣፍ ልበይ ኣትወኒ። ካብ ኣነ ሕጂ ትምካድነኝ እያ። ካብዚአን ዝሕዘኒ ክወፃ ኣለኒ። ብድድ ኢለ እዚኣ ሕጂ ናይ፣ እዚኣ ሕጂ በዚ ድኽነት መሲሉኒ ጠልጠል ኣብለያ ዝተኸይድ ነይረ። ጠልጠል ኢላ እዚኣ። እታ ኢድ ጠልጠል ኢላ ነይራ። ጠልጠል ኢላ ሓምሻ እንዳብዚ። እዎ። እዚኣ እኮ ሓምሻ። ሕጂ ነ እዚኣ ምስ ሓዝኩ ኣብረተይ ሒዘ፣ ዕጥቂ ሒዘ ኣለኹ። ሓያል ወፂአ። ሕጂ ዓሊ ጣህር ኣብቲ ንወስድ ነበረ። በቃ ዓሊ ጣህር ምስ ተኸትሎ ሕጂ እሳቶም ንዓይ ዘይኮኑስ ንኻልእ ከውፅኡ ብፆትና ንዓይ ይረኽቡኒ። ኣጋጣሚ፣ እዎ። ኣጋጣሚ። ደሓር ደኺመስ ኣብ ሓንቲ ገረብ ጥራይ ፅግዕ ኢለ። እዛ ተልኮምስ ወፂኻ ዲኻ ወፂአ። ወፂአ እወ። ተሰኪሙኒ ኣብ ሓንቲ ቦታ ዝራኸባ ዝነበረ ሽዑ ኣብታ መረባዕ፣ ኣብታ ኣማን ጎብ ኣበሉና ካብኡ ወፂአ። ወፂአ ዝኾነ ወፂና ኣብታ ምዕራፍ ዝነበርና ነበረት ኣብታ ናይ ኣፍዓበት ምስ ወፀና ኣብቲ ውግኣት ብዙሓት ውግኣት ኢና ተወጊእና ነርና። ኣጋጣሚ ከዓ ሓደ ለኸባት እንዲ ናይ ምስ መከን ነበረ ሰራዊት ከኣ ኣብኣ ኣጋጣሚ ንሳ ገበርና። ንሓደ ጅግና ወዲ ፖሊስ እታ ጥቓና ከይእና መፂኡ ነይሩ። ሃንደሳ እዩ። ሃንደሳ ወዲ ፖሊስ እዩ። መራሒ ሓይሊ እዩ። እዚ ኩሉ ናይ ብሓፈሻ ሙሉእ እሱ እዮም ዝምፅኦ ነይሩ። ኣጋጣሚ እታ ጥቓይ ነይሩ ሰው ብቻ ተረኸቡ። ሓላፍነት ረኺበ ንባሕሪ ምስ ክኣቱ ኣማነሽሙ። ኣብ ኣስሓቢና እንዲና። ክልተ ነይሮም እዚኣ፣ ክልተ ዝመፁ ነይሩ ተኸሎ፣ እሱ ሃዲሙ ኸይድ፣ ንዓና ኸ ብለና፣ እቶም ጎታ ብለና። እዋ። ገለ ገለ ተወጊኣ፣ ገለ ሓንያ ግን፣ እሱ ግን ወዲ ምናት ስጋ ሕጂ ነ፣ እዞም ወዲ ዝብለክ ዘለኹ፣ ወዲ ፖሊስ፣ ሓዊ እዚ ዕውር። እዋ፣ ዳዊት። ዳዊት ሓያል ነይሩ፣ ብርቱዕ ነይሩ ናይ ሃንደሳ። ጃድፊ ኢሉ፣ ኣሌለ መላ፣ ኣና ክርኢ፣ ወላ ክርኢ መፅኡ ይሰ። እናጎየ እናጎየ ረኺቡ፣ በሎ ዝወጥ ብድሕሪት፣ ነዚ ለኽባጥ። ኣብ ካልእ ነይሩ፣ እቲ ሰራዊት ዕላማ ነይርዎ፣ እንዳኻትሎ። ላስ፣ ከምኡ ነርና እዩ፣ ከምኡታት ኣብኡ ነብሩ ሰለያ ጸኒሖም ሲ፣ ገለ ተለኪሞም ኢና፣ ክወዱ እዋ፣ እዋ። ብሉ ነርና እዩ። ንዑ ግን ለኪምልና። ገለ ጉባኣቶም ለኪምልና እዩ። ከምዛ ዝብለክን ናቕፋ፣ ንሕና ኣንሽሙ ተኣኪብና፣ ተበርከተ ሓዊና። ሓዊና ሕጂ ነ እዚኣ ትሰይራ እንድያ። ኣወርሕ ስለ ዝገበረት እዚኣ ኣብ ዝኸፍታት ኢሎምኒ። ዋ፣ ሓሪቕ ሰብ፣ ሓሪቕ ሰብ ኣይገብርኒ። እዚኣ ከምኡ ኣይተሓፅበትኒ። እንታይ ደኣ? ኣብ ሓይልታተይ። እዋ፣ እማ ሓይልታት ደኣ ወፂአን ድየን ናትኩም ደኣ? ውፃእ። በል ሕራይ ኪድ፣ ተበገስ። ክበዛ ጸንዓኒ። ሰዲዶምኻ ስቕ ኢሎም? ባይ ደሞ ኣለካ፣ ክሓዊ እንዴ? ሙሉእ ብሙሉእ ኣሕውያ ነይራ ድያ ዋላ? ከምዚኣ ምሰለት። ከምዚኣ ኢላ ከላ ናብ ሓይልታት በቃ፣ ከድካ ማለት እዩ። ሂዳ። ከመይ ጌርካ ክትትኩስ ደኣ እሞ? ንስኻ። ሓንሳእ ትጸበይ። ሕራይ እሺ። ክንቀሳቐስ ኢና እኒ፣ ክንቀሳቐስ ኮስታ እኮ እዩ። እዋ። ዕጥቀ ኣብዚኣ ዕጣቐ ኮለ እዮም ገይሮምለይ። ኦኬ፣ ኮለ ገይሮምለይ። ሕጂ ኣበይ? እዚኣ እንዳተንቀሳቐሰት፣ እንዳተንቀሳቐሰት፣ በዚ ፍራዛ እንዳሓዝኩ፣ ፍራዛ እንዳሓዝኩ፣ እዚኣ ትንቀሳቐሰላ፣ ከምዛ ቀዳም ክትኸውን። ብምንቅስቓስሲ፣ ሰጥ ኢላ ሽዑ ተመሊሳ ናብ ቻው፣ ናልከ እንደዚኣ። እዋ። እዚ እኳ ጉድል እዩ ዓጽሚ። ከምዛ ዝብለኪ ዘለኹ፣ ከበሳ ነርና፣ ኣብ ከበሳ ኣበይ ንጥወሹ? ደቡብ። እንዳ ኣርባዕተ ኢና ነርና። ደቡብ ንጥወ። ካብ ደቡብ ደግሳ ነይራ። ነታ ሓንቲ ሓይሊ ተወዲባ። እንደገና ሓሊፉ በቃ ወዲ ሃይለ ነይሩ መራሒ ክፍለ ሰራዊት፣ ወዲ ሃይለ ነቶም ካልእ ሰገነይቲ። ንሕና ጸናሕና ቀልጢፍና ሒዝና ደግሳ። ሓንቲ ዝዝክራ ኣነ ግን ኣኽቢብና ምስ ተጨነቕናሎም ከምዚኣ መካባብያ። እቲ መራሒ ሓይልና ንሕና ንኣቱ እንደና ኣምሓራይ ፈልፈል እንዳበሉ ምጻና። እሱ ሕጂ ተረዲእዎ እቲ መራሒ ሓይሊ። ኦ። ጠጠው በሉ፣ ጠጠው በሉ፣ ጠጠው በሉ በልና። እንታይ ጠጠው ክንብል ዳ? ኖ፣ ኖ፣ ፈንጂ፣ ፈንጂ ኣለዎ። እዛ ኣምሓራይ ትምጽእ ኢላ ሕጂ እዛ ኣለት ናይ ስልኪ ቡምባ። እዋ። ኣጥሪ ተበልናዮ ኩልና ምኸድና። ሃንደሳ መጺኦም ኣውጺኦሞ። ሒዝናያ፣ ሰገነይቲ ወጺኣ፣ ደቀምሓረ ወጺኣ። በቃ። ኣበይ ዓሪድና? ጸሎት። ጸሎት ኣብዚ። ሓድሽ ዓዲ። ኣብ ዓሪድና፣ ናና ብርጌድ ምእመን ተስጋ እኒኦ ነይራ። ኣብዚኣ ኸዓ ይመጻ፣ ንዘብጠን፣ ይመጻ፣ ንዘብጠን፣ ይመጻ፣ ንዘብጠን። በቃ። ግን ቅድሚ ምንሽሙ፣ ንሕና ሓንቲ ሓይሊ ኣዕሪፍና ነርና። ዓላ ኣዕሪፍና ነርና። እዋ። ሕጂ በየን ወፊረን፣ ሰላ ዳዕሮ ኣግፊሐን ንደቀምሓረ ወፊሩ ነይሩ ሰራዊት። ኔው በፂሑ ዳርጋ ደፊኡ ሓይሊ። ደፊኡ ሓይሊ ንዓና ሕጂ የላ ተበግሱልና። ክንዕርፍ ነና ኣብ ዓላ የላ። ፈልፈል እንዳልና እዛ መን ሽሙ? ኣደ ዘማት። ኣደም ዘማት። ኣደም ዘማት። ፈልፈል እንዳልና ከቢድ በስ ከስከላ ወልደ ረፍኤል፣ ወልደ ረፍኤል ፈልጦ እንትኾነ እምበር ማእከለ ሽማግለ ሰብኣይ እዩ። ሕጂ መርሓ ኢልና ወልደ ረፍኤል ብሎ ኣሎ። ከመይ ትሰሓብ ኣለኻ ብሎ ኣሎ። ኣለና እንዶ። ግልል ኢሎም ተሓጋፂኦም ወደ። መፂና ኣለና። ክነን ዘብጠኒ ኣሎ። ውዕዩ መርሓ ኢልና። ኣብታ ሰዓት ኣብታ ድፋዕ፣ ድፋዕ ኣይኮን፣ እዚ ናይ ግራተውቲ ድኽልክል ናይ መሬት ነገር ኣለክ። ኣብኡ ፅብት ኣለና፣ ትኽ ኢላ ታንኪ ትኣትወና። ኢላ ሻዳ ግሒጣ እንዳ ትረግፀና ወይ። መብራህቱ፣ እንታይ ኢላ? የላ ነተዋ። መርሓ ኢሉ ኣሎ ስጋ ሕጂ። ትኽ ኢልና እዚኣ በዚ ኣርባዕተ ከምዚ ዝብል በዚ ትቕድሞ። ከምዚ ኢና ንኾን ኣለና፣ ኣብ ነዛ ተኻትሎ። እታ ታንኪ። ድሓር ኣታ በላታ፣ በላታ ምስ በለት ነዛ ታንኪ እንታይ ሃሪሙ መስለካ? እቲ ተኻትሎ ናይ ዘይት፣ ናይ ነዳዲ ፊስቶ። እዋ። ንኡ ሃሪሙ። ቀልቃል ኢሉ። ክብደት መፀ ኢሉ ኣጥፊኦሞ። ሕጂ ሓንቲ ብድሕሪኣ ነይራ፣ ትሃድም። እሶም ካይዳ እዮም፣ መሊቖም ከይዶም። ብላዕሊ እዮም መሊቖም። ሓላል ምስ ሰለስተ፣ ክብደት ግን ንዓ ኣጥፊኦም ማለት እዩ። እታ ክሳብ ሰብ ዝኾነት። ንሕና ደድሕሪኣ፣ ደድሕሪኣ። ሕጂ ኣይጠዓመን ንስኻ ተሪፈና ነይረን ከሎ። ካይተሃርመ ንሳ ከዓ እታ ዓባይ ታንኪ ንብረትካ ኣብ ተኸል ስምም ትብል። በቲ ክንሃርማ፣ በቲ ክንሃርማ ኣብ ተኸላ ስምም ትብል። ስሒቦም ካይተሃርሙ ከብደት ወዛ የብሎም፣ ስሒቦም ታሕት ወ ሓይሎም ክትኩሱላ። ወሲዶማ ክልቲኤን። ብኒው ነበራ፣ ብመድሽሙ ምስ ተጋድሎ ሰለስተ ኣርባዕተ ኣትሪፎም ነይሮም፣ ኣብኡ ጋጭ እዩ። በቃ፣ በዓል መን ትብሎ? ንሕና ገዲፎማ ከይዶምሲ፣ ሓለዋ ከይገብሩ ናህናሲ፣ ሒዞማ ከለዉ እንደገና ዓማም ብጫ ሒዛ ናህና ኢላ ካውላ። ኣብኡ ሕጂ ምክርኻር ኮይኑ። ኣብ መጨረሽኡ ኣብ መንጎ ከዓ እዘን ገበር ኣትዮም። ንሕና ባዕልና ክንህልዋ ኣለና። ግን ሓያላት እንዲዮም ናህና። እዋ። መፅዮም፣ ብለይቲ መፅዮም፣ ኣብ ደደሎም ኣብ እስከደም ገልባ ዓማውቲ ኣትኸይ ንኸላ። መጨረሻ ሕጂ ንሕና ኣብዚ ኩነታት ኮነ እሱ ሃዲኡ፣ ንሕና ቦታ ኣሸዳ ኣበይ ንኸይድ ሕጂ ንሕና? መን ትጅመር? መን ሽሙ? ባፅዕ። እዚኣ ግድፍ ኣቢልና ባፅዕ ትረኣ ይብሉና። ቤን ዲብ እዞም መራኸ ዘሎ፣ እዞም ሳይድ ኣለዋ፣ እዞም ኣብ ፈለስቲ ዘለዋ ብዜን። ብብዜን ጌርና ቆሪፅና እዛ ንእሽተይ መኪና ተኸትልና ንዓኣ ለኪምና ካብዚ ታሕቲ ዘላ መን ትብል እያ? ሓንቲ ነቑጣ ኣላ፣ ካብዚ ላዕሊ ታሕታይ ካብዚ ካብ ደንጎሎስ፣ ካብ ግንዳዕሲ ላዕሊ ዘላ ሓንቲ ነቑጣ ኣላ። እዋ። ብኣ ለኪምናያ ንሕና ኣበይ ንመፅእ? ዶፍ። ብዶፍ ጌርና ሕጂ ብባሕሪ ጌርና ባፅዕ። ባፅዕ። ኣብኣ ምስ ኣዕረፍና መን ሽሙ ቁሩብ ኣዕሪፍና። እዚ እዛ ናይ ማይ ውዒ። ካብ ማይ ውዒ ጋሕቴላይ ካብ ጎተሓራሪ ባፅዕ። ኣርኪብና፣ ኣብኣ ኣርኪብና። ኣብኣ ተዓሪዱ ነይሩ። ተኸላኸልና ነይርና። ኣብ መጨረሻ እዚ ኣነ ክኣቱ ከለኹ ሽዑ፣ እንዳኣተኹ ከለኹ፣ እዚኣ ሓንሽና። እዚኣ እግርኻ የማነይቲ። እዚኣ የማነይቲ። ከይበጻሕኩ፣ ኣይበጻሕኩን። ኣብ እኒ ጎጸ ኣይበጻሕኩን። ርእየ ኣብቲ ክሳዳት፣ ኣብቲ ጎቦታት ገለ መለ ርእየ እምበር፣ ገና ከይበጻሕካ ከለኻ። ከይበጻሕኩ ከለኹ ጥራይ። ከመይ ገለ ክወጽእ? ኣብርሃም ብሎ ነይሮም። ከውጻእካ ሓድ፣ ንስኻ ተውጻእኒ? ዋእ። ካብዚ ኣብቲ ነበርናዮ ሰዓት ንነብስኻ ተውጻእካ ጽቡቕ ኣሎ። ሓንቲ ግን እዚአን ከይጥቀማላ ኣነ ቦምባ ኣለኒ። ኣብቲ ምሰን ከጥፍአኒ። ንስኻ ግን እዛ ብረትን ብረትካን ሒዝካ ኪድ ኢለ። ኣብርሃም። መታን ወሲዶም ከይጥቀሙላ፣ ጸላኢ ከይጥቀመላ። ያ፣ ስዳ። ሕጂ ምሸት ምስ ኮነ፣ እንኩም ብረት ኢሎም። ናይ መን? ናይ ወዲ ተኸስተ። ቧ፣ እንታይ ደኣ ዓይነት ሰብ ደኣ? ከምኡ ኢሉ ሂብካ እዋ። ኪዱ ውጽኡ። ኪዱ ውጽኡ ተባሂሉ። ብር ሓሊፈ ኣለኩ እካ፣ እዚ ናይ ዓዲ ዘማን ንዓዲ ጓዕዳት ኣቕሪብና ነርና ምስ ኣብኡ ኮን ተሃሪመ። በዚ ኣታባ ዘውፅያ ኣብኣ ሕዲረ። ገባር እዮም ረኺቦምኒ። ገባር ዓዲ ካብ ሓረስ ደኒ። ኣብኡ ገዲፎምኒ ከይዶም። እወ፣ ካብታ ዝተሰለፍካላ ካብ 73 ክሳብ 77 ሲ፣ ብዙሕ ተወጊእኻ። በልቀ፣ ንሕና ካልእ ኣሎ። ወላ ኣብቲ ዓዲ ጓዕዳት ከብክና ጠርተና ሲ ሕልፍ ምሰልና ሃሪምና ስጋን ስጋን ኮይና ዓፅሚ በልኩን ግን ከይተደክል ኣብኡ ሓዲረ። ለይቲ ደቅና ሰዊኦም ወይ ከዓ ክንቀብሮም ኢሎም ሃሰስ እንዳበሉ መፅኦም። ኣልዒሎም ወሲዶም እዮም። ብረተይ ኣሸከሞም ንዓይ ከዓ ኣሰኪሞም ደቂ ኣምሓራ ዓላ ወሪደ። ከይደ ሓወየ። ተሰዊኡ ጥራይ ኢሎም ንዓይ ሓሊፎሞ። ሓወየ መፅእ። ተኺለ። ኤታ ተልጎ ኣታ ስኻ ስሙ ዝንባ። ጀኻ መፅእ ኸይድ ኢላ። ሕጂ ብድሕሪኡ እያ እዚኣ። ድሕሪ እዚ ባፅዕ ምስ ወረድና ከይኣተኹ ከለኹ እንዳበልና ከለና እዚኣ ኣነ መጀመርያ ከይጀመርና ምን ምስ ኣበልና ግን ብጉያ ኢና ንኸይድ ነርና። በቃ እዚኣ እንዳበልካ ሂባና እዚኣ ምስ ፊላና በቃ ካብኣ ከዓ ገዲፎም ንኸይድ ስዒቦም። ደፊኡ ሓድሽ ሓይሊ መፂኡ ደፊእዎም። ኣብኣ ከይደ። ካብዚኣ እስካዕ መቃብር ፍርሄን ስግር ኮይኖም ናና ዓሪዶም ሰንቃ ከፊለን ጣይት ፈቲና ኣላ። እቶም ውጉኣት። ኣነ ጥራይ ባይነ እኮ ሽዱሽተ ሸውዓተ ኮን ውጉኣት ነርና ኣብኡ። ስጋዕ ሕጂ እኳ ብዝያዳ ቀንዲ ፍታጥቃ ቀሬኒ፣ ቀረኒ እኳ ዜኒ፣ ኣርበሽት ነር፣ ወዲ እሱ፣ ወዲቑ። ሕጂ ምስ ከደ እዛ ብረት ዶ ተኽሰም ዋ፣ ከምኡ ዶ ከኣ ኣሎ ኢኻ? መስርዕ ድልድልቲ ተሓይለ ዳርጋ ከይዳ እያ። ተኸፋፊላ እያ። ገለ ተወጊኣ፣ ገለ ከይዳ ተቐቢላ እያ። ኢድ ብኢድ እዩ ነይሩ ሽዑ። ታንኪ ይብልና፣ ታንኪ ብታንኪ የለን። ኢድ ብኢድ ንሕና ብክላሽን እናቶ ኣርቢጂ እያ። እዘን ኩለን ታንክታት በቃ በርብጂ ጥራይ እየን ዝባጣ። በላ፣ በላ እንዳልካ ጥራይ። ሃሰስ እንዳሉ ኣብታ ጥቓ ካብዚኣ እስካዕ እንታይ ምስ በፅሑ ሒዞም መፅኡ። እታ ትገደፈኒ ሒዞም መፅኡ። ሕጂ ብቻ እንዳረቢ ትፈልጥዮም ኢኹም እምበር ክፍላ ይብሎ ነይሩ ምሳና። እሱ መድሒ ሒዞም መፅኡ። ኣልዒሎምኒ። ሓደ ክብዚኣ ተሰኪሙኒ። ኡይ፣ ድምፂ እንተገርካ ክውዳእና ንክልቴና። ኣታ ገብርና፣ ክድስ ግደፉና፣ ክድስ ውፁ ኢለ። ስራሕ እዮም ዝዛረቡ። ተሰኪሙኒ ብቲ ክድስ ሓደ ድሓር ባለላ ገይሮም ወፂኦምኒ። ኣነ ናቕፋ ሓውየ፣ ዝተወፅአ ገለ ክኸውን ገይረ ናቕፋ ምስ ሓወኹ፣ እዚኣ ከይተዓፀወት ከሎ በሊቆ ክበሳይ። ገና እዚኣ ተኽ ከይበለት እውን መሊስካ ከድካ? ወዲ ምሕፁን ከም ገይሩ ከሳቀየኒ። ሕደ ጠጠ ኣለና። እወ። ከሳቀየኒ እንዲ ከምኣ ኢለ ወፅየ። ካናሽ ካዜን ፅንሕኒ። መፂኡ፣ መፂኡ ኢላ ኣደይ መፂኣ ኩለን ተኻትሎ ሓንክስ እናልኩ ካይፍለጥ ኢለ። እዘን ኣንስቲ ሓወቦታተይ ኩለን መፂኣን በዚ ጌርና ኣብኡ መፂና። ቀስ ኢለ ኸይድ፣ ቀስ ኢለ ኸይድ። ኦይ፣ እዛ ተሓቦይ ግን ህርም፣ ህርም ኢላትን። ዳርጋ ኣዋርሕ እየ ገይረ። ኣዋርሕ እየ ገይረ። ተገበርኩ ክልተ ወርሒ፣ ሰለስተ ወርሒ ክኸውን ኣይገበርኩ። ካብ እቲ ካብ ዝወፅእ ዳርጋ ንሳ ግን ጠረም እንዳለት፣ ጠረም እንዳለት፣ ኸላስ ድፋይ ኣትየ። ጸጊና። ጸጊና እንዳ ምጽጋና። ዘይተዓጽወ። ከምዛ ዝብለክ ዘለኹ ውስናት ኣዋርሕ ምስ ገበርና፣ ሰንብግሳ። ኳዜን እምበዝርሆ ሓዊ ግብራ። ቅድም ንዓና ከልቀቐና። ቅድሚ ዓደቅም። ካብ እምበዝርሆ፣ ኣነ ሕጂ ስግር ናይ ጎቦ ተዓብር ነይረ። ሓቂ እንተ ሒዘ፣ ግን ሃዲምና ኢና። ከቢድ ደረጃ ይሓልፍ፣ ሞተር ገለ፣ ወላ ሓንቲ ይጠቕመና። ብተኻታ ሃዲሙ እዩ። መንገዲ ባቡር። ሓንቲ ኣይተፈልናን። ዓለ ዝብሎ ነይሩ፣ ከም ካልኣይ ቅልቅል ክብል እዛ ሂበና ወዳኢተ። ኣልዕብሎ ጥራይ፣ ኣብ ጸግዑ ጥራይ። ሕጂ ኣብ መጨረሻ ሰብ እዚአን ኣብ ትሕቴና ቁጽሪ ዘይብለን ኣለዋ። ወታደር። እዋ። በቲ ምጻእ ከለኻ ቡምባ ጥራይ ደርቢ ይበሃል። በዚ ምጻእ ከለኻ ቡምባ ጥራይ ትበሃል። ኣብኣ ሕጂ ኣለኹ ጋንታ ሒዘ። እቲ መራሒ ሓይሊ ካልኣይ ነበረ ቅንተ ምሳይ ከኣ ኣብ ኳዜን ሒዙ ነይሩ ሓንቲ ጋንታ ሒዙ። ሕጂ እንታይ ተሪኣትኒ ናይ መን ሽሙ ረጊጸና ናተኸላ ናንሳሕብ ከለና ወፅእ። እዚ ተሪእኒ፣ እዚ ረጊጸና ከላ። ንግሆ ሓሊፈና ኳዜን። ሓንቲ ጋንታስ ቅልዕ ኣቢለን ተኣትየን። እዋ። ቀሊዕና ከኣ ተመሊስና። ሙሉእ መዓልቲ እውን ወጋዕ ኣለና። ህጅሞን ተባሂሉ በቲ ህጅሞን፣ በቲ ህጅሞን ኣብ በረኽ ስለ ዝነበርኩ ስግር ናይ ጎቦ ተዓብር ንኹሎም ሪኦም። ይህረሙ ይምለሱ። እምበ ይህረሙ ይምለሱ። ኣታ ብረኻት እወ ንህጀም። ራምሲ መድረኽ ኣዳለዋ። ቡምባ ንዚአን እንድሕር ደኣ ኣቲና ኣለና፣ ኩለን ክሃድማ እየን። ሕራይ ኢሉኒ። ኣቲ ኣብኡ ለሸዊስ መራሒ ገታ፣ መራሒ ሓይሊ፣ ካልኣይ መራሒ ሓይሊ እኳ ዘለኹ። ማለት ኣብ ዘሎ። ኣነ ጥሪ ኣቱ ኩሎም ኣጥሪ ኢሎም። ከምዚኣ ገርና ኩልና ቡምባ ምስ ተራእተን ክብክብ ኣቢልናየን። ኩላ ምስ ኣተወት ሕጂ ብኢደ ወኒነ እያ ዘለኹ። ብላዕሊ ኣካል ኣይኮነን። ብኢደ ወኒነ እያ ኣትየ። ኣይ፣ ትእዛዝ ኣይመጸካን። እንታይ ባዕለይ ዘይእዘዝ፣ ላዕሊ ኣካል ዳታ ሬድዮ ኣለኹ። እዋይ። በርከ ልዕሊ ኣሎ መራሒ ሓይሊ፣ ኣነ ከም ካልኣይ ዘለኹ። ኣራይ። ንስኻ ኣብቲ ኳዜንካ ንስኻ በል ባል ኣሎ። ኣሎ እንዶ ንስኻ ሕጅስ። እሞ ኣይተቕጽዓካን ዶ እዚኣ ሕጂ? ጽንሕ እንዶ ኩነታት ምጽእ እንተ ዳሕራይ እኳ ንስኻ ኸዓ። ኣራይ። እኔ እውን ክቐዝዓኒ። ሕጂ ከምዛ ዝብለክ ዘለኹ ኣትየ። እዚአን ምስ ኣተናስ ዓሊ፣ ደብረ ሲና፣ ክፍላይ፣ ሓሙሽተ ሽዱሽተ ሰብ እኳ ኣትዮም። ብሓደ ታሽዓይ ክፍሊ ካድረ ተማሃርና ኢና። ኣነ ምስ ኣተኹ ኩሎም ኣትዮም። ግንባር ብምሉእ ሰራዊት ኣትና። ታንኪ ደላ፣ ሓደ ደላ፣ ሰራዊት ክፍክፍ ኢላ ኣስመራ ዓዳዊታ። ኣነ ጥቓ በላስ፣ ጥቓ መን ሽሙ ኣብታ ቅልቅል ምስ በልኩ እታ ጥቓ ክበጽሕ ኣብ በለዛ በለኒ። ኢድ ብኢድ እንዲ። ዳርጋ እዚኦም ኣውፅኦም፣ እዚኦም ኣውፅኦም ኢሎም ምስ ሓለፍኩ በዚኣ ነተን እዚአን ካብ እንዳተጨርከፋ ተኹሲ እሰን ትኩሳ፣ እንዳሃደማ ትኩሳ። ሕጂ ኣታ ሰብኣይ፣ ኣታ ሰብኣይ፣ ክሃርማኻ እየን፣ ክሃርማኻ እየን ኣይፍለጠካን። በለኒ። ርእሰይ ጠረግ። ንቕጽ ኢለ ታሕቲ ኢለ ኣካላተይ ዘዘዘ ኢልኒ። እዋ። እዛ ሞባይል ደርብያ ወዲቐ፣ ከምዚ ኢለ። ዘዘ ኢሉ ሽዑ ውዳኢተ፣ ኸይበላን ባህታ ዜን። ብድድ ኢለ እዛ ሞባይል ሒዘ፣ ክልተ ሰለስተ ባንደጅ ኣብ ጅባይ ኣድርጎ። እዛ ርእሰይ ትንትን ትንትን፣ በዚ ዕጅብ ትንትን ትንትን ትም ኢለ ኸይድ። እቲ ሰብኣይ ክወድቕ፣ እቲ ሰብኣይ ሃሪመን ኣሎ፣ ክሃርሞ እየን፣ ወዲቑ እዩ እኒአን። ጽንሕ ኢሉ፣ ጽንሕ ኢሉ፣ ጽንሕ ኢሉ እንተኸድኩ፣ ቢያንስ 5 ደቂቃ ኣይዓበልኩን፣ ዳርጋ ሰንከል ሰንከል። እወ፣ ርእስኻ ኮይኑ። እወ፣ ጸኒሐ ምስ ኣብዛ ናይ መን ሽሙ ማይ ትመጽእ፣ ብለዛ ትኸይድ። ኣብ ዓዲ መን ኣሎ? ብለዛ ኣትሎምስ ዓዲ ሸኻ? እወ። ኣብኡ ሽዑ እተውና ከይረም። ኣብኡ እተውኒ ክልተ ሰለስተ ሰብዓ ኣብ ሰገድ ቢሾ። ሕጂ ደሓን ስለ ዝነበርኩ ድውል ኣቢለ፣ እዞም ማለሻ ኣብኣ ዘለዉ ቀጥታ ውጉኣት ኣለውና፣ ቀጥታ ኣብዚኣ ትርከቡ ብሎም ኣለኹ፣ ናይ ኳዜን። ኩሎም መፅኦም። ብምሉኦም። ብረት ክኣርዩ፣ ውጉኣት ክውፅኡ፣ ገለ ክገብሩ። ገና ሃለዋትካ ኣይጥፋእካን ማለት እዩ። ኣይጥፋእኩን። ግን ኣካላተይ እንዳደኸመ፣ ይድንዝዝዎ፣ እንዳደኸመ። እንዳደኸመ ኢላ። እወ። እሶም መፅኦም እቺ፣ ሽዱሽተ ሸውዓተ ክልተ ኣለዉ ዝሕለውኒ ናይ ተጋደልቲ። ሽዱሽተ ሸውዓተ ኮኑ። ኣይትስከሙን እንዶ፣ ኪዱ ውፁ። ኣርባዕተ ሓሙሽተ ተኣኽሉ፣ ናብ ምዝዮም እዮም። ያላ እንተልኩም ግድገብ ቻው። ህይወት የለ፣ ገለ የለ፣ በቃ፣ ገለ የለ። ጠፊኣ ከይዳ ሃለዋቸው። ቻው። እዚ ኩሉ ክገብሩለይ ኣብቲ ተኻትሎ ኣብ ካርነሽም ስጋ ፍልፍል ወርሒ ድዩ ክልተ ወርሒ ክኸውን ኣይፈልጥን ነይረ። ዳስወት እቲ ድሕሪ ክልተ ወርሒ ፈሊጠ፣ እዚ ትበልኩም ኩሎም ተጀነነ፣ ገሊኡ እግሩ ተረዲእኒ። ክረታላያን ዝውግእ ለይትን መዓልትን። ከይንፈንጠጠርካ ኣሲሮምኒ፣ ገለ ኣሲሮምኒ። ኣይንቀሳቐስ ኣይብል። ወላ ሓንቲ ህይወት የብለይን። ደሓን ህይወት ዘብሉ እንታይ ኣሲርና ንዚ? ርኢ ተብልኩ ክዛረብ መልሓስካ የለን። ፊደላት ከዓ ጠፊኡ እዩ። ፊደላት ጠፊኡ እዩ። የለን። ከይዛረብ እኮ ኣይከን። ግን ሓሳብ ኣለዎ ኣብ ሓንጎል። ርኢ ተብልኩ ገለ ተሓኪማ፣ ገለ ተኣቢላ። ሕጂ ፈቲሖምኒ፣ ቁሩብ ሰብ ክንቀሳቐስ ፈቲሖምኒ። ክውጋእ ከለኹ ክርስታላይን ኩሉ ጋእ ዘይተፈለጠ ነበረ። እዚተ ሓቢጡ በዝን በዝን ክዋጉስ ተፈለጥኒ እዚ ኣካላት። ሽዑ ክትወግኣኒ ምስ መፀት ወስ ኣቢላ ኣላ። ኦ፣ እዚ ሰብኣይ እዚ ካርምና ኢላ። ዛሪላ። እዚ ግና እዚ ክተብልዮ ኣበይ ዘለኻ ወግእዮ ኢሉ እሞ ጸኒሑ ሽዑ ምስ መጸትካ ጫዕ ኣቢለያ። ኣይወግኦን እያ ትብል። ኩሎም ምርኩሶም ሒዞም ክሃርምዋ። እወ። እቶም ውጉኣት። እወ። ደሓን ኢላ ሽዑ፣ ደሓን ከም ተኻትሎ። ደሓን ሕሽም ምስ ሓሸን ድሕሪ ክልተ ወርሒ ብድድ። ሕጂ ስለምንታይ ኢኻ ተሃሪምካያ ንዓ? እ? ከይተፈለጠካ ዲኻ ተሃርማ እንታይ ነርካ? ይፈልጥ ኣለኹ? ሕማትን ሲ እወ፣ ስለ ዝቐንዘወትካ፣ እወ። ዝቐንዘወት እንታይ ትብለንላ? ወት ብላ ሃሪመያ። ንሳ ኸዓ ዋሓሪም ክሃርመኒ ሰብኣይ እወ፣ ዘይገብረኒ እወ። እንዲ ሕጂ ኢላ። እሶም ከዓ ነዚ ስግና ቦና ኢሎም። ድሕሪ ግን ሰጥ ኢላ በብታራ በብታራ ቢሎም ኣልዮምኒ እዮም። ድሕሪኡ ሕሽ ምስ በለኒ ከይደ ኣይዛረብኒ። ተሲአ ኣካል ኣለኒ። ተሲአ ካብ ተኸትሉ ቀንጢበ ቀንጢበ ጥራይ ድርብየሎም ኣራንሺ። ሓወይ ሕጂ እንታይ ተቐጻዕካ እንታ ትብል መጽያ እንድያ? እወ። ኦኬ፣ እዛ ንቕባል እንታይ ይብሉኒ? በዓል ፖሊስ፣ በዓል ወረደ እምጻእ እሞ ድካ ተኾነስሑ ኢና ኢና ኢሎም። እብሉኻ ኣለዉ። ዋይ፣ ወዲ ተኸስተ። እዚ ዝኾንኩም ኣንቲስ ንዓይ ክሃርመኒ። በዓል ዝኣተኹ። ርከበላ እዚኣ። ምኑቕ ኢለ መኪና ረኺበ ትመርዓኒ ኢለ። ኳዜን። ካብ ኳዜን ዛግር። እዚ ገረሚ። ገረማዊ ቢረራ እዩ ነይሩ። መራሕ ብርገና እዩ። ቤን ረኽቦ ሕጂ ንወረደ ይብል። ወረደ ኸዓ ምስ ተሃረምኩም በረሓ ብጠሉ ሰጊሩ ጸኒሑኒ። እወ። ቤን ረኽቦ ዝብል። ኣብኡ መራሕ ኣይጽንሕ ከሎ ኣብቲ ተግዒዞ ጸኒሑኒ። ሕጂ ቤን ረኽቦ ኣብቲ መጠኑ እንዲኸውን፣ ኣብቲ እንዲኸውን፣ ምስ ድኻም ዘለኒ፣ ምስ ትማሃረም ዘለኒ ኸዓ ገረም ሕጂ ተኺለ ናይ በይረኣይ። ብርሃነ ዛጉሉስ ወይ ትፈልጦ እንተኾነ እሞ ሓኪም እዩ። ሓዞ፣ ኮፍ ኣበሎ። ምሳኻ ዝኾነ ነገር ኣብ ዘንፋዕ ከይሰዶ። ኸይደ ድብል ኣብኡ ኮፍ ኢለ ክኸውን ቀኒ ነይሩ። ኮፍ ኢለ። ሕጂ ወረደ መጽእ ዶ ኣይመጽእ ኢለ ምስ ከድኩ ቢራ ወረደ ይመጽእ። ዳንኤል። ንስኻ ወ፣ ክነድአካ ኢና፣ ባዕልና ክፈሉ እንዲኻ ንስኻ ክነድአካ ኢና። ንስኻ ንዓይ ክተርእየኒ፣ ትቐላት ደውፅእ ዘለኹ ብሓይሊ እዩ። ከምዚ ኢሉ ቢረታይ ንገዛ ሒዙ መንበር ኣላቶ፣ ጣውላ ፀቡጥ ኣላቶ፣ ዘል ጠሚትዎ። ወረደ ኢሉ። ዳንኤል እኳ ኣለዎ፣ ኣሎ ሕጂ። ወረደ ኢሉ። ዳንኤል፣ እዚኦም እኳ ሓገዝ ምኽእሉ ጅኻን እዮም። ንሕና እዚ ሰራዊት እዚ ግሕፍ ኢሎም ደርበየና ነይሩ። እዚኦም ግን ኣትዮም ግን ግሒፎሞ። ዝኾነ ሰራዊት ብመን ብናቶም ተበግሶ ገይሮም ሽዱሽተ እዮም ኣትዮም፣ ኣነ ተወጊዐ ኣትየ ወፂአ። ካብቶም ካድራት ባዕሎም ከዓ ኣትዮም። ኩሎም ኣነ ሕጂ ይፈልጦም እየ። ተሰዊሮም። ኣነ ግን ፍሉጥ እየ። እዚኦም ዝኾኑ እዚኦም ሃገር ተኸፊሎም እዮም። ንስኻ ከዓ ትንክፍ ከይተብሎ ትፈልጥ። ኣስቀጥ ቢሉ ደግሊፁ ብርሃን ኣሎ። እንታይ ዘሎ ጀነራል ኣሎ፣ ኣብ ሕክምና ኣሎ። ምሰኒ ደግሊፁ። ኩሉ ግዜ ኣብታ ብኣገሩ ከመይ ኣለኻ ተኸሰ ይብለኒ እስካ ሕጂ። ኣለዩ ስጋዕ ደኽኖ። ካብኡ ነገራ ዓዲ ያዕቆብ፣ ንሕና በዚ ቢና ዓዲ ያዕቆብ ረጊፆም ወይ ንሕና ንስሒብና ፋት ማዕመደ ያላፍኩ ተባሂሉ። ንሕና ውግኣት ኢና። ተዘጋግብና ኣብ መንሱ፣ ፋዕቢ ተፅዕና። ብደገፋ ብገለ። ካብ ኣነ ከዓ ማዕሚደ ገድፎም ኣብዚ ዳ ኮፍ ክብል ደኣ ኢለ ከም ሓይሊ ዘለኒ ናታዊ ኣኽሎ ገዲፈ፣ ሃሪመ ከሎ እኮ እየ። ኣነ ገና ዋላ እቲ ዘረባ ከኣ የለን። ማዕሚደ መፅኦም። ኣታ ሰብኣይ ፀሊሉ። ሕጂ ኸ መፂኡ። ሕጂ ኸ መፂኡ። ብሪራ ሽዑ ሰሓብዎ። ኣኸፍ ኮይተብሉ። 200፣ 300 ምስ ገበርኩ፣ ወደ ኣብታ 300 ወዲቐ፣ ጠብ፣ ሕሩድ ኮይኑ። እዋ። ቀጥታ ማኪና ገይሩ ሽዑ ናቕፋ። ካብ ናቕፋ ምስቶም ስንኩላን እኒኦ። እዚ መን እቲ ጀልሃንቲ። ካብ ጀልሃንቲ ከዓ ፖርት ሱዳን። ኣብ ፖርት ሱዳን እዚኣ ምስዚኣ ተላልየ። ምስ በዓልቲ ቤትካ ተላሊኻ ሽዑ በቃ። ፖርት ሱዳን? ነዊሕ ኮይኑ። ብኸመይ ኢኹም ተላሊኹም? ኣተና ሽዑ እሱ ወላ ሓንቲ ከመይ እያ ነይራ እስከ? ከም ወዝብያ ነይራ። እ? ወዝብያ። ከመይ ወዝቢ ነይራ? ኣነስ ንስኺ ደሓን ነርኪ ዝጎፍ። ፈደል ፈደል ነይራ። ጽቡቕ ሰውነት ነይርዋ። ኩሎም ከዓ ሓትዋ። እዚኣ ግን ሓዋ ዓርክ ትንፋሰ። እወ። ጃሃጃ ተውድኹም ገለ ትኹም። ኣነስ ሽዑ ክኸውን ዳኣ ዘይብሉ እምበር። ርኢ ምስ ኣበልካያ ዲኻ ፈቲኻያ ሽዑ? ኖ። ሓኪም እንድያ ተሰንዳት መገቡና ነራ። ገና እኮ ኣትየን እኮ። ኣራይ። መገብቲ ኮይነን እኮ ኣትየን። ሓኪም እኮ ኣይኮነን እዚኣ። ኣራይ። ክመግብ እየን ኣትየን። ሕጂ ትሚለ ተኸድል ወኸና ኣክሳይ እኮ ዘለኹ። ሩሜ። እወ፣ ርእስኻ እስኪ። ግን ሕጂ ግን ኣብ ዘረባ ብዙሕ ክኸውን እንታይ ኣይኮንኩን። ወድቕ እናወደቅኩ እየ ትኸይድ። ካብ ሸና ከም ተኸድል ክላ እዚኣ ክሞት ምመታት ሓደ ቆልዓ ሞለት ክልና ኢለ። ሕጂ ንሓዋ ገዲ ዘረብታ ኮይና ንሳ ኣብታ ክኸይድ ግዜ ኣብ ሓንጎል ኣይነበረን ሽዑ። ሓተትኩ ኣይልኩ። ከምዚ ኢላ ሓቲትኒ ምሰለትንስ እንታይ ሞ ክብል እያ ኣነ? ሕራይ ክወፅእ ኢኻ ኢለ ኣበዮም እየ። ካብታ ሕክምና። መዓስ እዩ ነይሩ? መዓስ ዓመተ ምህረት ነይሩ? 81። 81። ከዛ ኣበዮም እየ፣ ኣብ ዝበላ ዝሰርሕ ምሳሌ ለሚኖም እዮም። እዞም ዝሰርሕ ኣብዚ። እዞም ከም ምስካም ከም ውድቐሉ ብለ። ማማ ወድቕ ነይረ፣ ወድቕ። እወ፣ ናይ ርእሲ ስለ ወላ ዘሎ ኩዕሶ፣ መሕረምቲ። ኩዕሶ ጸኒሐ ወድቕ። ድሕሪኡ ኸይድ ምስ በልኩ ኸዓ ምስ ኣተኹ ምን ነብልኒ ወዲ ዘረባ ጸንሓኒ። ምሳይ ነይሩ ሓንቲ ዓይና ዓበይቱ ጽቡቕ፣ ጽቡቕ ለለ ነርና ኣብቲ ሓይልና። ኣብኣ ጸንሓኒ ማለት ሓራ ጉዳይ ኮይኑ። ምስ በዓል ወዲ መምህር ከምዚኣ ከምዚኣ ሓላፊ ኮይኑ። እዚ ኸዓ እንታይ ኢልካ ገለ ኢለኒ ኸዓ ጥራይ ካብኡ ምስ ወፀና ኣብቲ ስንኩላን ገይሮምና ካብኡ ኸዓ እንደገና ኸዓ ኣብቲ ስንኩላን ምስ ክኸይድ ምስ ዘለኹ ኸዓ መሓዛ ገለ ዝፅውዕኒ ወዲ መምህር። ካብ ወዲ ዘረብ ዝብሎ ኸዓ ምሳይ ነበረ፣ ወይ ምስ ሃረመ በቃ ኣብዚ ፀንሓለን ብለኒ ወዲ መምህር። ወዲ መምህር ናይ ማሕበራዊ ጉዳይ እዩ። ምስ ጓል መቅደስ። እሞ እንታይ እዮም ዘለዉ ሕጂ? ምስ ሓይልና ንክኸይድ ንኸይድ ኢለ ብዙሕ ኣይትኸይድን ኢኻ ብሉኒ። ኢለ ኣብዚ እንታይ ኢና ክትከውን ኢኻ? ወይለከ እንታይ ማሕበራዊ ጉዳይ? ማሕበራዊ ጉዳይ ኮንካ ኣባል ናይ መፅናዕቲ ኮንካ ክንሰደካ ኢና። ወደ ሕራይ ትገብሮ ጉዳይ የብሉን። ዕሽክብ ነይራ፣ ኣብ ዕሽክብ መፅናዕቲ ነይራ፣ ኣብኡ ኮፍ እብል። በዚ ማህረምቲ ናይ ርእስኻ ምኽንያት እዩ ሕጂ እወ፣ እዚ ዝገብሩ እወ፣ ዘለዎ። እወ። ከይዱሲ ሕጂ ኣይብልን ዝበሃል ድርጅት። እቲ ናይ ምውዳእ ግን እንዳሓሸኒ፣ እንዳሓሸኒ፣ እንዳተዛረብኩ፣ እንዳተዛረብኩ፣ ሓይሊ ግን ኣለኒ። እንዳተዛረብኩ እንዳኸፈተለይ፣ እንዳኸፈተለይ ከይዱ፣ ኣብ ሕሽክብ ጽቡቕ ነይረ፣ ከይደ እቲ ካልእ ክዋሳእ ደልየ ከማን። በቃ፣ ኣብኡ ከም ኣብ ወሰና ተመርዒና ኢና። መርዓ ጌርኩም ኢኹም ሽዑ? ከበልና ከለና እንደ ስማ፣ ኣብዚ እሳ ነይራ፣ ኣብ ሜዳ ነይራ። ኣብዚ ተኸድሎ፣ ኣብዚ ኣብ ፖርትሱዳን ነይራ፣ ካብ ፖርትሱዳን መጽያ። ካብ ፖርትሱዳን ካብቲ ናይ ስንኩላን ኣለዉ። ካብኡ መጽያ እሳ ኸዓ ኣብኡ ተመርዒና ኮይና። እሳ ኸዓ ንፖርትሱዳን ከይዳ። ኣነ ገና ልሳንካ ከይተኸፈተ ከሎ ጥዑይ ገይሩ? ደሓን ብዙሕ ግን ተኸፊቱ ደሓን ሽዑ ደሓን ነይሩ። ደሓን ነይሩ። ደሓን ነይሩ። ትቕድም እዩ። ዓብዩ ነይሩ እምበር ደሓን ቁሩብ ተኸፊቱ እዩ። ተኸፊቱ ካብ ሕክምና መገዳ ማለትኩም መገዳ ክወፅእ ዳሞ። ሕጂ አሁን እዛ ዝብለካ ዘለኹ እዚኣ ኣዋርሕ ምስ ገበርና ንሳ ከይዳ፣ ኣነ ኸዓ ንሕሽክብ፣ ካብ ሕሽክብ ሕጂ ናበይ ሰዱኒ? ዛራ። ዛራ ኢለ ተበልኩ፣ ኩሎም ተዋፊሮም፣ ንስኻ ኣብዚኣ ኮፍ በል። ወይለይ መኽዘን እዩ። በቃ። ዱር እዩ ዛራ። ኣብኣ እንታይ ጠቒምና ግን ሕክምና ስለ ዝነበረ። በቃ። ኣዋርሕ ገብር ጸኒሕና ሽዑ። እዚ ኣብዚ ደሓን ኣይኮነ፣ ኣብዚ ኣብ ኒው ደቡብ ክሰርሓልና እዩ። ምንቅስቃስ ሓይሊ ናይ ወራር ነይሩ ምሽ ፕሮጀክት ዝገብርኦ ኣምሓሩ። ኣባና እየን ፕሮጀክት፣ ካብ ኒው ምስ ወፃ ኣምሓሩ ኣባና እየን ሳይት ድለማመዳ። ንሕና ከዓ ኣሕመድ ዕደይና ንገብረን ኣንስታ። ሓደ ግዜ እንተበዚሐናና ጥፍ ፀዊና ዋላ ትግራይ ንኣቱ ዋላ ባርክ ደንከል ንኸይድ እንደገና ከዓ ተፀፊዐን ከዓ ይምለሳ። እዚ ናህና ተኸልለ ደቡብ ኸይድ ካብ ደቡብ 2 ዓመት ገብር። ካብኡ ከዓ ንብረት መፅኡ ብኒው ኢሎምኒ ጥዒ እንደ ሽዑ ደኣ ርእሰይ ተቆፃፂረ እያ እኮ። ሻድሻይ ወራር ተሳቲፍካ ኢኻ ምሽ? ሻድሻይ ኣበይ ኣለኻ? ሻድሻይ ወራር ኣነ ደቡብ ኣለኹ ብለክ ኣለኹ። ደቡብ ኣለኻ ሽዑ። ሻድሻይ ወራር ብሰዓት ላይ ብቴሌፎን እዩ ዝመፀና። ከምዚ ኣሎ፣ ከምዚ ኣሎ። በቃ ብሬድዮ እዩ ዝመፀና ንዓ። ቀጥታ እኳ ርክብና ምስ ላዕለዋይ ኣካል ኢና። ምስ ማሕበራዊ ጉዳይ ላዕለዋይ ኣካል እዩ። እዞም ኩለን ኣንስቲ ተጋደልቲ ካብ ሰመራ ምሒቕካ ተውፀን። መፅናዕቲ ተካይድ ኢኻ ሰዓት። እንታይ ኣሎ ኩነታት ከዓ ዓላ ፀኒሕና ዓዲ ቀይሕ እኳ ኢና ንርኢ። ዓላ ፀኒሕና ፀነና ንርኢ። ዓላ ፀኒሕና ጸሎት እኳ ኢና ንርኢ። እዚኦም ሕጂ መካየድና ሓደ ሽዱሽተ፣ ሓደ ሓሙሽተ፣ ሓደ ሸውዓተ ጅመር እዚኦም መካየድና። 2 ዓመት ገይረ። ሕጂ ንብረት ብደንከል ክመፅእ ኢሎም ከዓ ኣብ 8 ወርሒ ገይረ ኣብ ደንከል። በቃ። ድሕሪኡ በዛ ዓንሰባ ቀይሮ ተባሂለ ኣባላትና ነርናን ከም ሓላፊ ናይቲ ጉጅለታት እያ ሕጂ። ቀይሮ ስደዱና ተባሂሉ ዓንሰባ መፅእ። ኣብ ዓንሰባ 5 ወርሒ ገይረ። 5 ዓመት ገይረ። 5 ዓመት። 5 ዓመት ገይረ። ደቂ ሰሓይ እዛ ደረሰናይ እዚአን ከምዛ በብፅሓ በፅሓ በዓል ደናጉል እዚኣ በዓል ዒን እዚአን እዚኣና ንመላለስ። ካብኡ ንኒው ተፀዊዕና እቲ ማኔጅመንት ከይድ ኣኼባ ሳሕል። ኣብ ሳሕል ናይ ተኸትሎ ናይ ኢንቴሊጀንት ናይ ስነ ኣእምሮኣዊ ናይ ተኸትሎ ትምህርቲ ከምኡ ክትመሃር ኢሎም 3 ወርሒ 3 ወርሒ እቲ ኩነታትካ ኣብ ውሽጢ ጥራይ እቲ ናይቲ ስራሕ ከመይ ጌርካ ትፈልጦ ኣብቲ ናይ መፅናዕቲ ሓደ ካብ ደገ ዝመፀ ምሂርና 3 ወርሒ ጌርና እንደገና ክትደጋግሙ ኢኹም 3 ወርሒ ሰራዊት ክኸውን ከሎ ክትደግሙ ተባሂልና ኣበይ ምድጋም ኣድጋሚ የላ ገለ የላ ተኺልካ ሽኡ በቃ ኣነ ማእቶት ኣምፅኡን ተባሂልና መሪሕነት ኣብ ዘለዉ ናይ ቀደም ማሕበራዊ ጉዳይ ኮፍ ኢሎም ኣለዉ ብከበሳ ዝነበሩ የላ እረዎም ተባሂሉ ወታደራዊ ብፅሒት ናይ እደልያ ከዓኒ እዚስ ኣይምለስን ንከበሳ እንዳልኩ ሰለስተ ኣርባዕተ ነርና ሓለፍቲ ናይ ቀደም 77 ተኺልና በቃ። ጸኒሑና ማእከላይ ሽማግለ ማለት ወተሃደር ዓስከር ኪድ ተሰሪዓ። እቲ ሓደ በዚ፣ እቲ ሓደ በዚ። ኣነ ተኺለ ከረን። ኣብ ከረን ውስን ጌርና፣ ካብ ከረን ብዝኾነ ኣይጸናሕናን። ቅድም ከረን ክንሃርማ ባጽዕ እንታይ ትኸውን ነይራ ሕጂ። መጽናዕቲ ኣካይድ ኣላ። ይካየድ ነይሩ። ይካየድ ነይሩ። ሕጂ ምስ ጀጀመረት ግን ኣብ ባርካ ስለ ኾና ኣብ ንኸረን በልዋ ኢሎምና። ሓያል ስጉምትታት እናሰገርና እዚ ኩሉ ሰራዊት ናብ ከረን ክምጽእ እዩ። ሻዕብያ ሓያል እዩ። ብጣዕሚ። ሕጂ ግድፍ ኢልና ንዓ መኻይን ዘይተዓድና መፅን ብቦጠልና ተኺልና ባፅዕ። ባፅዕ። ካላስ ኣብ ባፅዕ ዘይዛረብ ኣለኹ ጅነ። ኣብ በጦልና 70 እንተ ደኣ ዓዲ እንተ ደያ ወዲኣታ ዘይዛረበና ኣለና። ደብዳብ፣ መዓት እዩ ደብዳብ። ተኹሲ ትልኩስና። ምእታው እያ፣ ኢድ ብኢድ እያ። ሕጂ እንዳ 70 ምስ ኣተወት፣ በቲ ኣትዮም፣ ተወደ ገረም ገለ ምስ ኣተዉ፣ ተኸሎ ተወዲኣ። ኣበይ ሕጂ ብገጽ ጸላይ? ናይ ኣርዓ፣ ናይ መን ሽሙ? ጊንዳዕ። መን ሽሙ ማለትም እዛ ናይ ማይ ጸሊም ብኣ ገይሩ ቆርጩ በዚ ተኸዊኑ ዘሎ። ቆርጩ ከፋት ቦታ ስለ ዝኾነ ማይ ውዑይ። ሻሂ ስተናን። ያልዞም ተበገሱ፣ ሙሉእ ስሙዕ ሓይልኩም ዘለኹም ማይ ውዑይ ኢሎምና። ኣብ ጋሕቴላይ ኣዕሪፍና፣ በሊዕና፣ መኻይና ገዲፍና ብእግርና ከተፍ። ርእሲ ዓዲ ብምልእታ ብግመ ተሸፈን። ጸላኢ ሕጂ ይብገስ። ንሕና ፍርቅና ንርእሲ ዓዲ፣ ፍርቅና ኸኣ እዚኣ ዝመጽኣ ዘለዋ ንኸድሉ። እዛ መን ትብሎ? ከምዚኣ ኢለን ምጽእ ምሰላ ኣዋልና ተቐቢልና። በቲኣን በቲኣን ሓምሲስና ግንታዕ። በቃ። ጊንዳ። ካብኡ ናበይ ሰዱና? ብኡ፣ ብኣ ምስ ቤን በርትዓ፣ ሰሜናዊ ባሕሪ። ሰሜናዊ ባሕሪ ሕጂ ደብረ መዓል መዓር ከቢድ ብረት ሒዛታ ኣላ። ቀንዲ ሓለፍቲ ከኣ ኣብታ ደብረ መዓል ኮይኖም ተመሓላለፉ። ገብርኤል ኣብኣ ኮይኖም ተመሓላለፉ። ነዚኣ እንተ ተታሒዛ የላን ፈሪሳ ማለት እያ። ሕጂ ስጋዕ ርእሲ እምባዘሮ ስጋዕ ተኻትሎ ኣለኹ። ስጋዕ ኳዜና ኣላታ ኣለኹ። ሕጂ እንታይ ይብለኒ? መራሕ በጦል፣ መራሕ ብርገድ እዩ። ወተቐስተወ ብወገን ርእሲ እምባዘሮን ናይ ነደጊያትኒ ሰሊኾን ክሓልፋ እየን። ሕጂ ግን ቀጥታ ንዕኡ ገዲፍካ ንመን ሽሙ ካልእ ክነእትወላ ኢና፣ በዓል ወልደማርያም ክኣትውዋ እዮም። ክነእትዋ ኣለና፣ ንስኻ ግን ቀጥታ ናብኣ ትርኢ ኣለኒ። ወዲ ኣይተ፣ ብሓሊፍና ንኸዳ ወላ ንዓና፣ የላ፣ ጨብ፣ ጨብ፣ ጨብ እንዳልና፣ ምጽእ ክንብል ንኹልና ኣይተታሕዘትን እታ ቦታ። እስከ ፈይጥና ኢና ቦታ ኩሉ ርእሲ ማንደረስ ዝመጸ ሰራዊት ተርጊፉ እዩ። ረጊፍ እዮም ለካ። ትመጽእ ረጊፍ እዩ። ከም ቆጽሊ። ተኻትሉ ዘይኮነስ ደይ ምግዳሲ 50፣ 40፣ 40፣ 50 ቡምባ ተደርቢ ይሓድር ነይሩ። ሓደ ሰብ ሓንቲ ጥርር መጽእ ድርበ ነይሩ። ከም ቆጽሊ ረጊፍ እዩ። እዚኣ ግን እዚኣ ብኣ ገይሮም እንታይ ይኾና ኣለዋ? ብኣ ክሓልፋ። ኣብኣ በጺሕ ክንብልኒ በሉ እስከ ወርድያ ግበሩ ቁሩብ ዕረፉ። ኣይመሰየትን ነይራ። ኣይበርሀትን ነይራ። ክትዓርፎ። ዕጥቀም ከይኣበስኩም ኮፍ፣ ኮፍ ከያልና እዛ ሓንቲ ብጻይና ምጽእ ኢሉ ጉዝኩም። መን ኢኻ ትብሎ? መን ኢልዋ? ደርጊማ ገዲፋትሉ። ኩናት ተጀሚራ ሓዊ። ክብ ክብ ኢልና ተኽሊ። እዚ ኩሉ ሰራዊት ክብ ኢልና ትኽሊ። ብደብረ መዓድ ነበረ ሕጂ ተዲኽኒ ሓድሽ ሓይሊ ስለዝመፀ እሱ ከዓ እታ ቦጦሎኒ ፅድግ ኣቢሉ ኣፅድፋ። ማይ ዋግፅ ወደ ተኸስተ ንዓና ሕጂ እዚ ኩሉ ሒዝናዮ ንምላስ ብየቆና መፁና ንሕና ማእኸል ኮይና። እታ ማእኸል ዝመፀና ዘሎ ወዲ ተኸስተ እውን ፍርቆም ገዲፍካ ፍርቂ እቲ ቦታ ትፈልጦ ኢኻ። ቀጥታ ውፃእ ላዕሊ ኣብ ርእሰና እኮ እዩ ዘሎ። ንሕና ካብ ትሕቲኡ ተኽሊ ፀላኢ ዝመፃካ መፅም ትኽ ኢልና መፂና በታ ጥው ኢልና ሓንቲ ብሪጋ ከምዛ ተኽሊ እታ ሪጋ ፀድፊ እያ። ባና ተጣዊና ሓንቲ ማምሰብጠን ከኪብና ተኽሊ እቲ እንኮ ብጠያይት ክንወዛእ ኢና ተባሂሉ እዩ። ያላ ተፀግዕዎን ተባሂሉ። እሶም ከዓ ንኩለን ፀዲፎም ነይሮም፣ ኣዚፎም እውን ብሓንሳእ ካሶም። ኣነ ሕጂ ንዓት ኣብቲ ተኽሊ ዘለዉ ተኸርጅዮም እዮም ነይሮም። ፀዲፈን እዮም ኩለን። እቲአን ከዓ ዜማየን ኢና። ሕጂ ሳይገብርኦም ኣለዋ። ደፍኦም ኣለዎም። ሕጂ ፕሬታ ተካሕስካ እስኻ ናብኦም ከይድ ብላኒ። መርሓ ብርገድ እዩ። ወለካይ ኢሉ ተኺለ ኣብኦም ከይድ። ተኺለ፣ ተኺለ እኳ ኣብኡ መዓት እኮ ኣውፅሉ። ኣብኡ ናብቲ ታሕቲ ክሳድ እየ ንሰን ዘለና። ኔው ነጀ እንዳልኩ፣ ኔው ነጀ እንዳልኩ። ኣታ ሰብኣይ፣ ኔው ነጀ ብላ ትሪኤን ዘለኻ፣ ሪኤን ኣለኹም በልዎም ጥራይ። ንታሕቲ ገጽ እንዳወስኩ፣ ካር መኻን፣ ካር መኻን። እቲ ኣርበጆ፣ እቲ ብሪሕ ዘሎት፣ ያ ጀማዓ ካር መኻን፣ ራ ሰብኣይ እንዳለ፣ ካር መኻን ግደፈት፣ ጠጠው ኢለ ዘኸይድ። ኢለኒ። እዋ። እታ ናይ እግርኻ ሻዕ እያ ነይራ። ተስዓ። ሕጂ ሙሉ መዓልቲ ኣይተውፅኡኒ እዮም ኢሎም። ብርካ ሓለፍቲ ኢሎም ኩላ ኺደ። ክወፅእ ኣይደለኹን። መስዋእቲ ከይተረፍኒ እዚኣ ሕጂ እንታይ ኮይና? እንደዚ ኾነ። ሃቢጡ። ዋጋሕታ ርኢ ምስ ኣበሉኒ፣ እጀ ኸዓ ተሃሪሙ ሰብኣይ። ቅድሚኡ ኸዓ ተሃሪሙ መፂአ እየ። በርከ ኣብ ግንዳዕ ተሃሪመ። እጀ ኸዓ ተሃሪሙ ሰብኣይ። ክላ። ሕጂ ንሳ እንታይ ኢሎም? ንግሆ ምፅእ ኢሎም ኦፐሬሽን ገብሩዋ። ዕድል ስኢነ ሕጂ ነፈርቲ ምፅእ ኢለን ጓል እውን ኣብኡ ነይራ ትሕግዝ ነይራ። ሙሉእ መዓልቲ ማይ ገይራ ክትጀፍን ውዒላ። ጓል ዓድና ጓል ገበን። ኦኬ? ማይ ክትጀፍን። ኣንተ ኺዳ ኸድመኽን በዚኣ ሓልፋ። ወርዳ ሃርባ ኣብ ካልእ ብኣና ሓልፋ። ተጸጊዑ ኢሉ ሙሉእ መዓልቲ ምስ በልና ንጽብሒቱ ማኪና ገይሮም ብሙሉእ ቁጽሪ ይብለን እንተኾነ፣ ሰራዊት ተወጊኡ። ወይ ሕመር ተባሂሉ ነይሩ። ብድሕሪ ኣኸቲማ ንሕና ኲናት። ሻዕብያ ንሕና እንዳወረድና ከለና ስለ ዘኸትመ፣ ስለ ዘብቅዐ፣ ግንዳዕ እውን ሰነባሕሪ ዓዲ ቀይሕ ጥውይ ኢላ ኸዓ ጥዋዕ ኢላታ። ፍርቂ ናይ ሰዓት ምስ በጽሐት ርእየ ኣነ። እዚ ፈለኽ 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 ኢሎም። ወተኸሳ ኢሎምኒ። ክንቆርጻ ኢና ኣኺልካ ናጽነት ተደኻ። ኣግት። ቁረጻ ምቁራጽ። ናጽነት ዳ እንታይ ገለ ኢሎም። እትው ኢሎም። ቆሪጾማ። ኣላስ። ወርሒ ምስ ገበርኩ። ምርኩስ፣ ሕሽንኒ ምርኩስ። ጥንጥን ይብል እዮም ባጽዕ። እዋ። መጺኡ። መጺኡ ተቆሪጻ ከላ? ኣይጠልን ኣይዳስኻ። እምባ። ኣብ ማሕበራዊ ጉዳይ ሓንቲ ክነግረኪ። ኣብ ማሕበራዊ ጉዳይ ከለኹ በይነይ ዝኸይድ ነይረ። ካብ በርካ ንሰሓል፣ ንሰሜን እየ ዝወፅእ። በይነይ ኣይደሎምኒ። ከይዱ፣ ምሳይ ድሕሪ ተኸይዱ በተ ገ ዝበሃል ደረጃ በይነይ ዝኸይድ። በይነይ ከዓ ክብለ ከለኹ ብሪፍ ነይሩኒ። ሕጂ ዝወርድ፣ ሕጂ ዝምለስ። ነዛ ሪፍ እቶም ኣብ ደሎ ቤት ፅሕፈት ኣብቲ ሃዘሙ ኣትሪፎሞ። እዞም ናና ኣባላት ተበገሱ ምሰልናዮም፣ ተበጊሶም። ሪፍ የለን ብሉኒ። ዋ፣ ንዕደለይዎ፣ ስኢንናዮ። ኪድ በስኹም፣ ጀርበት ጽንሑ ንብለዎ። ጀርበት ከጽንሑ ድማ መኪና ረኺቦም ሰብ ከዓ ዓጸጽር። ኢለ፣ ኣብዚ ደኽን። ኣነ ኸዓ ብለይትን መዓልትን በቃ ሽር ኣለዎ ኸይድ። ኣብ ሽላሎ ተመፅኹ ካይትሕልዎ ወርሒ ክልተ ወርሒ ትገበራ እዘን ታኸትሎ እዘን ኣግማል ተኣኻኺቦም በተን ዓማ በቲ ከዓ ታኸትሎ ተኣኻኺብካ እዩ ዝኸይድ ንሰሜን። ካሰዶ ሒዝኩም ክመፅእ ሒዝኩም ክኸይድ ክጠርኒፎም ክኸይድ ካሰዶ ብል ካሰዶ እኳ ካሰዶ ካሰዶ ብሎ ኣለዎ። ናይ ዞባ ኣመሓዳሪ ዋ እንታይ ኣለዎ ብዛዕባይ እሞ እዚ መፂና ሕራይ በሉ። ኣነ ከዓ መሲ ምሰላት እዛ እንዳ ኣድገይ እኽሊ ምልም ኣቢለ በል ከስትያ ፅድቅ ኣበይ ረኽቦን ሕጂ ናይ ሓባር ዝበሃል ኣሎ። ንሳቡር ገፅካ ንከብሳ ደውፅእ ነዊሕ ካብ ከብሳ ትመፅእ ውሕጅ ዳርጋ ሰዓት ሩቕ ሩቕ ኢኻ ትኸይድ። ንግሆ ተበጊሰስ እታ ሩባ ክወፃ ኣብኣ በስመራ ዝመፅእ ብካርቱም ዝመፅእ ብገለን ዝመፅእ ሱዳን ዝመፅእ በያ መገዲ በቲኣ እንታይ ሲፍታ ኣለዉ በቲኣ ኸዓ ቅኝት ኣለዉ። ናይ ባሮንታ ተፀጊዖም እዮም ዝሓልፉዋ። ኣነ ሕጂ ናፃ ኣላ ኢለ ተኺላ ኸይድ በዚኣ ቅኝት ኣሎ በዚኣ ኸዓ ሽፍታ ኣሎ። እዞም ሽፍታ ሓልዮም ኣውፅኦምኒ ክነግረኪ ሽፍታ ይረኣኽዎም እቲኦም ኣይረኣኽዎም። እሶም ግን ፅሒፎም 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 ስጋዕ እታ ሩባ ዝወፅእ ላዕሊ ገፀ ስጋዕ ከምዚኣ ህልውወን ነዞም ንሕናሲ ፀገምና ዳኣ ኢና ወሪድና ወፂና እምበረ ብፀገምና ገለ ተባእሱ ዝቐተሉ ገለ ዝሸፍኑ ፀገምና እምበር ኤርትራውያን ኢና። ኣድጊ ዝሓዘ ምስ ኣድጉ ምስ ብረቱ ከምዚኣ ተለ ከምዚኣ ተለ ተዓፃፊ ኣውፂእናዮ። ሕጂ ግን በይንኹም ኣይትኸዱ ወደ ሓሙሽተ ወረቐትዎ ኣነ ንግሆ ሕጂ መን ኣብ ገርገር መን ኣሎ ሕጂ ኣተው እንደ ደሓር መን ኣሎ ዝኣተው ወዲ ተኸስተ ደሓር ንሱ ሽፍታ እዩ። ኣብ እዚ ናይ ዓለ ከዓ ክኸይድ ከለኹ ሓደ ምሳይ ነይሩ ሳሆ ፅቡቕ እንዳዓለኒ በገማ ኣብዚኣ ምሶም ክሓድር ኢለ ፅግዕ ኢለ ሓዲረ ሻሂ ግበርለይ ኢለዮ ሻሂ ገይሩለይ። ካብኡ እኒኦ ቋንቋ ዘይፈልጥ ዘራረቡ እዚ ሽፍታ ክኸውን ኣለዎ እምበር ከመይ ገይሩ በይኑ ክዛረብ በርከ ንፍረ ዝኸይድ ዘለኹ በይነይ ሽፍታ ክኸውን ኣሎ። ሕጂ እንታይ ረድኡኒ ሓቢኦም ዝፀንሑ እዚኦም እንታይ ትብሎ ናና ኤምዳድ ዓዕ ይብላዎ ከይዶም ሕጂ እዚ ሽፍታ ድዩ ናትኩም ድዩ ኣኽብብዎ ሽፍታ ተኾይኑ ባዕላትኩም ናትኩም እንተኾይኑ ባዕልኩም ኣኽብብዎ ተባሂሉ። ሕጂ ዓዕ ክትብል ሰሚዖም ኣለኹ ኣግማል እየን። ያ እዚኦም ምሳይ ዘዕልል ትግርኛ ዘረቢት ምስኦም ከዓ ካትዖም ነይሩስ ሻዕብያ ግደፍ ዝብሎም ኮይኑ ስምዓኒ ይብሉኒ። ዝፀውዑኻ ኣለዉ ብፆትካ ይብሉኒ ይብለኒ ንሱ። በሎ ኢለዮሞ ሰለስቲኦም ቀቅድመይ ከይዶም ካልእ እንተኸይዶም ራዕ ኣቢለዮም ክኸይድ እየ። እታ ዘለኒ ሰለስቲኹም ሕለፉ። ሕጂ እታ ጥቓና ምስ መን ኢኻ መሰለ ኣይ ኣታ ንስኹም ትኹም ፈሊጠ እዮም ነንሕና ንፋይጥ ኢና። እንታይ ሒዞም መፂኦም ሩዝን ሽኮርን ቀጠን ሒዞም መፂኦም። ንጉያ ኣመንኩምኒ ግን ጥንጥን ቢለዮም ፍረ። በቃ። ኣብዚ ናይ ዶብ ድሕሪ ናይ ምን ኣይወዳእን እዩ ኣኽለኪ። ሕጂ እዚ ኩሉ ክትነግረኒ ዝፀናሕካሲ ኢድካ ተወጊኣ ከይሓወየት እግርኻ እዚኣ ግን ተቆሪፃ ከላሲ እንታይ ክትገብር ኢልካ ከይድካ ማለት እዩ ሽዑ? ብሓፂር ኣብ መስከ ክንደይ ግዜ ተወጊኡ ኣብ ካድር ተወጊኤ 77 ተወጊኤ እንደገና ከዓ ኣብቲ ምስሓብ ከዓ ተወጊኤ ኣይረኣኽዋን ባፅዕ እዚኣሲ ኣነስ ክሪኣ ኣለኒ። ክሪኣ ኣለኒ። ሕጂ እንደገና እዚኦም ኣብቲ ዓሺጎምኒ ኣብ ሳሕል ዓሺጎምኒ ኣብዚ ክኸደሎም እዚ እኮ ኣይደለኒ። እቲ መንገዲ ኸ ከመይ ጌርካ ክትቅሎሞ? መኪና ፈንዮምለይ መፂኡ። ሕጂ እቶም ኣችምሽ ኒው ኣብ መን ሽሙ ክሃርም ነይሩ ምስ ኩላ ኮፍ ኣይትብልኒ ኣብቲ ዓበይቲ ባላስ። ኣነ ኣብቲ ባላስ እየ ዝሓድር። ምስ ሃረመት፣ ሓልፍ ምሽ በጥ ኢለ ሪኦ። ክልተ ነገር እዩ። ኣታ ሰብኣይ፣ ሕጂ ቀትሪ ተኩሶም። ነዛ ናይ ተኻትሎ፣ እዛ ናይ 8 ተብል። ናይ 8፣ ንዓ ክርኢ፣ ማኪና ከም ሰብኒ። ሸተት ተብልኩ፣ ልውስ ስኽሉ ኪዳነ። ጭቃ እቲ ስታይ። እዋይ፣ እዋይ። ኩሉ እዚ ተኻትሎ ዝስእኒ። እዚኣ ድርብዮም ኢለ ከናሂቡኒ። መንሽኦም ኣብቲ ክስታይ ከይብካ ጆብ ሽፎን ኩላ ናይ ቁጭምካ ኣቢሉ። እዚ ግበር እንደ ምዝለክ። እሶም ሃውን ኣብ ጥቓና ወሲዳና ሓደ ሰብኣይ ጣድር። ኩሎም ከይዶም፣ "ኣታ ሰብኣይ፣ ኣነ ኣይሃድምን እየ፣ ንስኻ ኸኣ ህደም፣ ኪድ። ኣይሃድምን እየ፣ ንስኻ እኳ ኣይትሃድምካ" ኢሉ። ሓሊፉ ይሃድም ነይሩ፣ ከመይ? እዚ እኳ ኢና ሓሊፍና። ድሕሪኡ መን ሽሙ ክኸይድ ኢሉ እዮም። ግንባር ክኸይድ ኢሉ፣ ኣይትኸይድን ኢኻ ኢሎም። ተኺለ ፈዓበተይ። ባጽዕ ግን ርኢኻያ ከም ትምኒትካ ማለት እዩ። ወይለከ፣ እዚ ኩሉ ኣቸምስ እንዳተሃርመት ከላ፣ ኣብቲ ባላንስ እኮ እያ ኩሎም ክሃድሙ ከሎ ይሃድምኒ። ናብኣ ኮንካ ርኢኻያ። በቃ። እታ ናይ ልብኻስ ጌርካ ማለት እዩ። በዓልቲ ቤትካ ከበይ ነይራ ሽዑ? ፖርት ሱዳን። ፖርት ሱዳን ነይራ። ካብታ ዝተመርዓኹምላ ግዜስ ክሳብ 1990 ኣይተራኸብኩምን ጠቕላላ? ወሊድና እኒና። ተራኺብኩም? ካብ ደንከል መፅአ ከይደ። ኦኬ። እዋ። ካብ ደንከል መፅአ። በቃ በዚ ስጋዕ በርካ። ካብዚ ከዓ ተመሊኡ ነልካ ከሰላ ኣትየ ኣብኡ ተራኺብኩም? ተራኺብና። ወሊድና። ከም ኣጋጣሚ ኮይና ኣብታ ተወለድናላ ምሳይ ኣክቲቭ እንዲ ሓደ ወዲ ኣሎ ንእሽተይ ኣሎ ካልእ። እዋ። ኣክቲቭ እዩ ነይሩ። ምሳይ ቀንዲ ደቂ ሻዓይ ምስ ወፃእኩስ ደድሕሪ መፅኣትኒ ወረቐት። መተልሓቓ ነይራትና። ኣብ ወረቐት መፅኣኒ ወዲ ከመይ ትብል። ዋይ። ስቕ። መሰልካ ኣብ ውሽጢ እየ ዘለኹ። እንታይ ደኣ ኮንካ ፈዚዝካ ኢሎምኒ። ያ፣ ፍልጥ እንደ ዋላ ሓንቲ ግድፍ፣ ክንደይ ጀጋኑ ነበልና፣ እዛ ኸዓ ተኻትሎ። እታ ሓ ድሕሪ ክንደይ ውላደይ ከምዚኣ ኮይኑ ነይሩ ኢለ፣ እታ መስርሕ ምስ ኣቲና እንደ ዋላ ወፂአ፣ ድሕሪ ክንደይ ፈሊጦም። ኣበይ ነይራ እኳ እሳ። ድሓደ እኳ ኣትያ። እዋ። ተቖልዓ ኣብኡ ምስ መተ፣ ኣብ ኳምቤት። ሓሚሙ ናይ ርእሱ ዘገለ እሞ ኣክቲቭ እዩ ነይሩ። ካብዞም ደቀይ ፍሉይ ነይሩ። ጽቡቕ። ድሕሪኡ ናጽነት ክትመጽእ ከላ ኣበይ ነይርካ? ኣሃ፣ ናቕፋ። ኣለኹ እንደ፣ መጓዓዝያ ሓላፊ ገይሮም እንደ በይነ ሰክረታርያ ግድፋት ንኸይድ። ኣብቲ ናይ ቤት ጽሕፈት ወዲ ኣፈወርቂ ኣለና። ሓላፍነት ናይ ሙሉእ እዋኡ ሰኪሞም ኣይሰርሕን ኢለዮም። ተቖሪጨ እግረይ፣ ኣነ ተኻትለ ክሰርሕ ኢለ። ንሕና ከዓ እቲ ጉርቢትና ዘለና ደንኬል እዚና ጎርቢና ወረቐትን ፔሮን ሒዝና ዘለና። ክትሰርሕ ኢኻ ኢሉኒ። ኦይ፣ ግድፉና ነው። ኣይ ምንፋር ናይ ምክረ ናይ መጓዓዝያ። 4 ወርሒ ኣለኹ ተታሒዛ እዚኣ። ኩሎም ገዲፎምና ከይዶም። እዚ ኩሉ ንብረት ናይ ወዲ ኣፈወርቂ ይኹን ናይ ስላያቱ በዓል መርካ ትብለካ ኩሉ በዓል ናይ ናቕፋ። ካብ ናቕፋ ሽዑ ድሕሪኡ በዓል ሙስጠፋ ኣብ ናቕፋ ኣለኹ እኳ ምስ ሙስጠፋ። እዋ። እዚ ሕጂ መሃር ዘሎ ናይ ሳግም ናሃር ኣሎ ትምህር ዘሎ ካልኣይ እኮ ነይረ። ምስ ሙስጠፋ ነይረ፣ ድሓር ናይ ከተማ ከዓ ኣዋሲ የድምኒ። ጽቡቕ፣ ናጽነት ምስ ኮነስ 4 ወርሒ ሳብ ናቕፋ ኢኻ ነይርካ ማለት እዩ። 4 ዓመት። 4 ዓመት እዩ። ኣይወጻእኹን። 4 ዓመት ኣለኹ። ጽቡቕ፣ ሕጂ እቲ ናጽነት ንምምጻእ ዝተገብረ ቃልሲ ኣዝዩ ነዊሕን መሪርን እዩ ነይሩ። ብዙሕ መስዋእቲ ተኸፊሉ፣ ብዙሕ መውጋእቲ እውን፣ ስንክልና እውን ከምዚ ናትካ ንሪኦ ዘለና ናጽነት ንምምጻእ እዩ ነይሩ። ዕድለኛታት ኮይንኩም ከዓ፣ ርኢኹማ ኢኹም ናጽነት። ድሕሪኡ ድሕሪ ናጽነት እውን ድሕሪ 4 ዓመት እየ መፅየ ንኸበሳ እወ። ትብለኒ ኣለኻ እሞ፣ ሕጂ ናብታ ናይ ናጽነት፣ ኣብታ ናጽነት ክትመጽእ ከላስ እንታይ ነይሩ ስምዒትካ እስከ ግለጸለይ። ስምዒ እስከ፣ ደይሳን እንታይ ደሊና ኢና? ቀዳምነት ብሓጺር ክመጽእ ኢልና ኣይገምገምናን። ከቢድ መጓእቲ። ንሕና ንስመራ ንሓስባ ነበርና። ሕዲኽኒ ተጋደልቲ ኢና፣ ጋዳይም ኢና፣ ካልእ ንብል ኢና። ክትዓንያ ዝብል ኣርኣእታት ነርና። እዚ ግን በዚ ምስ ተጨፍጨፈ ስራሕ ኢልካ ይወስድ። ስምስከ ስራሕ ስለ ዝመፀ ኩላ በማኪና ሒዛ ዝመፀት ሓላፊት በይራ ከተማ እኮ እያ ኣትያ ኩላ። ዝሓሰብናዮ ንባዕለና ሲ ተጋደልና ኮይና ሒዝና ኢና ዝኾነ ነገር ከዓ ንፈልጥ ኢና። ናይ ደገ ንፈልጥ ተምሂርና፣ ናይ ውሽጢ ንፈልጥ ምስጢር እውን ካድራት ኢና። ሕጂ ግን ኣስመራስ ወላ ወዲ ኣፈወርቂ ዝብል ነይሩ። ሕጂ ኣይኮነን መሪር ቃልስና። ድሕሪ ናጽነት እዚ ኩሉ ምስ ዓነወ ክንሃንጻ ኢና። ኣብኡ እዩ ሓያል ቃልሲ ሓያል ቃልስና። እዚኣ ናቱ እያ። ሕጂ ንዓኻ እቲ ኩነታት ሲ ንርዳእና እንዶ ግን በቲ በቲ ምስ ተጸፍዐ ቀልጢፉ ጀጅዩ። ናጽነት መጸ። ናጽነት መጸ። ጽቡቕ፣ ገዲም ተጋዳላይ ኣቶ ሃይለ ተኸስተ፣ ስለቲ ግዜኻ ወፊኻ ናይ ቃልሲ ተመክሮኻ ዘካፈልካና ብስመይን ብስም ተኸታተልትን ብልቤ ዘመስግነካ፣ ዕድመን ጥዕናን ይሃበልና ድማ ክብለካ ይፈቱ። ክቡራት ተኸታተልቲ ሲነማ ሰመረ፣ ንሎሚ ዝበልናዮ መደብ እዚ ዝተኸታተልኩሞ እዩ ነይሩ። መደባትና ሼር፣ ላይክ፣ ኮመንት፣ ሳብስክራይብ እናገበርኩም ተኸታተሉ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።